እግዚኣብሔር ይመስገን። ሃሌሉያ። ከምዚ ክንበሃል እናጸንሐ እግዚኣብሔር ሰናይ እዩ። እግዚኣብሔር ሰናይ እዩ። ምሕረቱ ንዘለኣለም ይነብር። እስኪ ደቅና እናወፁ ከለዉ ንእሽተይ ክንጽሊ ኢና። እስከ እግዚኣብሔር ክረዳእና፣ እስከ እግዚኣብሔር ክረዳእና፣ እስከ ክንጽሊ ኢና። ኣምላኽ ወገን ቃል እዩ። እግዚኣብሔር ሌላን ጉሌላን የብሉን። እግዚኣብሔር ንቤት ተዘይሃነጻ ሃነጽቲ ንኸንቱ ይጽዕሩ። እግዚኣብሔር ንኸተማ ተዘይሓለዋ ሓላዊ ንኸንቱ ይነቅሕ። ኣንጊህኩም ምትንሳእኹም፣ ኣምሲኹም ምድቃስኩም፣ እንጌራ ጻዕሪ ምብላዕኹም ከንቱ እዩ። እዚ ንፍቁራቱ ደቂሶም ከለዉ ይህቦም እዩ። ሃሌሉያ። ነመስግነካ ኣለና እግዚኣብሔር ስለ ህላውነትካ፣ ኣብ ማእከልና ስለ ዘለኻ እግዚኣብሔር። ሕጂ እውን ኣባኻ ንምዕቆብ ኣለና፣ ኣብ መንፈስካ ንምርኮስ ኣለና። ትብዓትና መንፈስካ እዩ፣ ምግላጽና መንፈስካ እዩ፣ ፍልጠትና መንፈስካ እዩ፣ ትምክሕትና መንፈስካ እዩ፣ መዘምራትና ካብ መንፈስካ እዩ፣ ኣኼባና ምስጢሩን ሓይሉን መንፈስካ እዩ፣ ሕብረትናን ሓድነትናን ፍቕርናን ካብ መንፈስካ እዩ። ወመንፈስ ቅዱስ፣ እዚ ጉባኤ ኣሕሊፍና ንበካ ኣለና። ብኢየሱስ ክርስቶስ ስም እግዚኣብሔር መንፈስ ቅዱስ ነዚ ጉባኤ ተረከቦ። ንስኻ ዘይወረስካዮ ዘይትቆጻጸሮ ነገር ኣይሃሉ። ብኢየሱስ ክርስቶስ ስም እግዚኣብሔር እዚ ቦታ እዚ ናትካ እዩ፣ ንሕና ናትካ ኢና። እዚ ኣኼባ እዚ ዋንኡ ንስኻ ኢኻ፣ ካልእ ዋና የብሉን። ናይዚ ኣኼባ ዋና ንስኻ ኢኻ፣ ናይዚ ኣኼባ ገዛኢ ንስኻ ኢኻ። ኣቦ ወመንፈስ ቅዱስ ንጽውዓካ ኣለና፣ ከም ዘለናዮ ከይንምለስ፣ ከም ዝኣተናዮ ከይንወጽእ ወእግዚኣብሔር ርዳእና። ተዛሪብካ ተስምዕ፣ ልኢኽካ እግዚኣብሔር እትልውጥ፣ ከምቲ ጽሑፍ ቃሉ ልኢኹ ኣሕወዮም፣ ካብ ጉድጓድ ጥፍኣቶም ኣናገፎም ተባሂሉ ኣሎ እሞ፣ ብኢየሱስ ክርስቶስ ስም ኣቦ ቃልካ ክትልእኸልና፣ ቃልካን መንፈስ ቃልካን ከተፍስሰልና፣ ንስኻ ምሳና ክትከውን ጎይታ፣ ንስኻ ክትድግፈና ኣባኻ ንምሕጸን ኣለና። ወመንፈስ ቅዱስ፣ ሕጂ እውን ኣብ ርእስና ሓንቲ ነገር ከም ዘይብልና ንእምን ኣለና። ብዘይካኻ ገለ ከም ዘይብልና፣ ብዛዕባ ርእስነትና፣ ድኽነትናን ድንቁርናናን ተዘይኮይኑ ገለ እኳ ኣለና ንብሎ ነገር የብልናን። ንስኻ ግን ምስጢር ኩሉ ፍልጠት ኢኻ፣ ምስጢር ኩሉ ምግላጽ ኢኻ፣ ምስጢር ኩሉ ዕቤት ኢኻ፣ ምስጢር ኩሉ ግርማ ኢኻ፣ ምስጢር ኩሉ ሓይሊ ኢኻ፣ ምስጢር ኩሉ ፈውሲ ኢኻ። ኣባኻ ግን ንምሕጸን ኣለና፣ ኣባኻ ግና ንዕቁብ ኣለና፣ ንዓኻ ግን ንኣምነካ ኣለና። መንፈስ ቅዱስ፣ ሕጂ እውን ንዓኻ ንኣምነካ ኣለና። ብኢየሱስ ክርስቶስ ስም መንፈስ ቅዱስ ንዓኻ ንጽውዓካ ኣለና። ንቃልካ ትግሃሉ። ቃልካን መንፈስ ቃልካን ኣብ ማእኸልና ኣፍስሶ፣ ንስኻ ኣይትከልከል። ብኢየሱስ ክርስቶስ ስም ብዘይ ልክዕ ኣፍስሶ። እግዚኣብሔር ዓቢና፣ ወሲኽና፣ ተፈዊስና፣ ተለዊጥና፣ መልኪዕና፣ ተመጒስና፣ ተናጊፍና ክንወጽእ ርዳእና። ወመንፈስ ቅዱስ፣ ኣይርታዕን እየ ዝበለ ልቢ ክትረትዕ ትኽእል ንስኻ ኢኻ። ኣይልወጥን እየ ዝበለ ኣእምሮ ክትልውጥ ትኽእል ንስኻ ኢኻ። ኣይማረኽን እየ ዝበለ ነፍሲ ትማረኽ ንስኻ ኢኻ። ሎሚ ብኢየሱስ ክርስቶስ ስም ማረኸና፣ ብኢየሱስ ክርስቶስ ስም ርትዓና፣ ብኢየሱስ ክርስቶስ ስም ፈውሰናን ብጽሓናን። እተሰብረት ነፍሲ ትፈወስ፣ ዝወደቐት ነፍሲ ትተስእ፣ ዝሓመመት ነፍሲ ትፈወስ። እግዚኣብሔር መንፈስ ቅዱስ፣ ወመንፈስ ቅዱስ ሓይሊ፣ ሓይሊ ካባኻ ንጽበ ኣለና። መንፈሳዊ ሓይሊ፣ ዘበርትዕ ሓይሊ፣ ዘተንስእ ሓይሊ፣ ዘጸናንዕ ሓይሊ፣ ደው ዘብል ሓይሊ፣ ዘቕንዕ ሓይሊ፣ ብኢየሱስ ክርስቶስ ስም ዘቕንዕ ሓይሊ ካባኻ ይኹነልና። ወመንፈስ ቅዱስ፣ የዒንቲ ነፍሲ ወከፍና ናባኻ ይጥምታ ኣለዋ። የዒንቲ ነፍሲ ወከፍና ናባኻ ጥራይ ይጥምታ ኣለዋ። ሎሚ ንሎሚ ዝኸውን ቃል ለኣኸልና፣ ንሎሚ ዝኸውን እግዚኣብሔር ቃል ለኣኸልና። ቃሉ ልኢኹ ኣሕወዮም ጽሑፍ እዩ። ብኢየሱስ ክርስቶስ ስም ቃልካ ለኣኸልና እግዚኣብሔር መንፈስ ቅዱስ። እግዚኣብሔር ምስ ቁፅርና ግደ ይብልካን እግዚኣብሔር። ኩነታትና ንስኻ እግዚኣብሔር ድኻምና ኣይኮነን ዝግድሰካ፣ ልብና እዩ እሞ ሎሚ ልብና እግዚኣብሔር ንኸፍት ኣለና። ከምቲ ጽሑፍ ክዳንኩም ኣይኮነን ልብኹም ቅደዱ ተባሂሉ እሞ ሎሚ ልብና ንቐድ ኣለና። መንፈስ ቅዱስ ንዓኻ እንደልየካ ኣለና። መንፈስ ቅዱስ ንበይንኻ ንጸማእካ ኣለና። የዒንቲ ነፍሲ ወከፍና ብዘይካኻ ኣባኻ ተዘይኮይኑ ኣብ ካልእ መፍትሒ ከም ዘየሎ፣ ኣብ ካልእ ቃል ከም ዘየለ፣ ንስኻ ናይ ዘለኣለም ቃል ህይወት ኣለካ። ንዓኻ ጥራይ ንጽበየካ ኣለና። ብኢየሱስ ስም ሕለፈና እግዚኣብሔር መንፈስ ቅዱስ። ሃሌሉያ። መንፈስ ቅዱስ ናይ ኣምልኾና ምስጢር፣ ናይ ኣኼባና ሓይሊ፣ ናይ ኣምልኾና መሰረት፣ ናይ ቃልካ ምንጪ ንስኻ ኢኻ። ተረአ ማእኸልና፣ ብራህ ማእኸልና፣ ተንቀሳቐስ ማእኸልና። ብናዝሬታዊ ብኢየሱስ ክርስቶስ ስም ንጽልይ። ኣሜን፣ ኣሜን። እግዚኣብሔር ይመስገን። እስከ ንጎይታ ክብሪ ንሃቦ። ክብሪ ንኣምላኽ ይኹን። እግዚኣብሔር ሰናይ፣ እግዚኣብሔር ሰናይ። ክብሪ ንኣምላኽ ይኹን። ሎማዓንቲ ንምሃሮ ኣብ ውሽጠይ ዘሎ ቃል ለካፍለኩም። ስቕ ኢለ ዝኾነ ኢለ ኣብ ልበይ ዘሎ እየ ክካፍለኩም። መንፈስ ኣምላኽ ኣብ ልበይ ዘሎ እየ ክካፍለኩም። ኣብ ልበይ ዝኸበደ እሞ እንድሕር ደኣ ከም ገለ ዘይተረዲእኩም ጎይታ ክረዳእኩም እዩ እየ ክብል ዝኽእል። ወላ ሓንቲ እንድሕር ከም ገለ ክርዳእኩም እዩ ኢለ ዝሓስብ ጎይታ ግን ክረዳእና እዩ። እታ ውሽጠይ ዘሎ ከም ዘለዎ ተምሃርክዎ ወይ ከዓ ተቕረብክዎ ስለ ዝሓይሽ ኢለ እየ እቲ ኣብ ልበይ ዘሎ ሎማዓንቲ ከካፍለኩም ወሲነ ማለት እዩ። ክብሪ ንኣምላኽ ይኹን። ዘንበብክዎ ክፍሊ መዝሙር ዳዊት 127 እየ ኣንቢበ። 1ን 2ን ኣብኡ ክጅምር ከለኹ ምናልባት ዝሓለፈ ካብ ትማሊ ቀዳም ሰሙን ዝነበርኩም ኣሕዋት ንእሽተይ ዝጀመርክዎ ነገር ነይሩ እሞ ንዑ እየ ክቕጽሎ ማለት እዩ። ስለዚ እቶም ዘይነበርኩም ርግጸኛ እየ ኣብ ገለ ጥፍእ ክትብሉ ኢኹም። እንድሕር ደሊኹም ከዓ ኣብቲ ናይ ቀዳም ዝነበረ ፕሮግራም ከድኩም ረኣይዎ እሞ ኣተሓሕዝዎ ኢኹም። ሽዑ ክርዳእኩም እዩ ማለት እዩ። ግን ኣነ ኣብኡ ከለኹ እየ ዳርጋ ክቕጽል ማለት እዩ። ስለዚ ከተሓሕዞ እውን ብዙሕ ክፍትን ኣይክእልን እየ ማለት እዩ። ግን ባዕልኻትኩም ክንድኡ ግዜ ከድልየኒ ስለ ዝኾነ ማለት እዩ። እዚኣ ጽሕፍቲ እዚኣ ግን ከም መበገሲት ክወስዳ እየ። ኣብዚ ክፍሊ ዳዊት እንታይ ዝብለና ዘሎ? እቲ ኣርእስቲ ሎማዓንቲ ዝሓለፈ እዋን ቀዳማይ ዝተምሃርናዮ መዓይይቲ ኣምላኽ ዝብል እዩ። ሎሚ እውን ካልኣይ ክፍሊ መዓይይቲ ኣምላኽ ዝብል እዩ ማለት እዩ። ስለዚ ንሕና መዓይይቲ ኣምላኽ ምዃንና ወይ ከዓ መተዓይይቲ፣ መዓይይቲ ኣምላኽ ምዃንና እየ ክዛረብ። ስለዚ ኣምላኽ ክፈጥረና ከሎ ካብ መጀመርታ መዓይይቱ ክንከውን ከም ዝፈጠረና፣ ክንገልጾ ከም ዝፈጠረና ተዛሪበ ነይረ። ሕጂ ኣብዚኣ ንእሽተይ ኣብነት ክህብ ዝደለኹ እንታይ እዩ? እግዚኣብሔር ንቤት ተዘይሃነጻ ኢሉ። ሕጂ ሃነጽቲ ንኸንቱ ይጽዕሩ ኢሉ። ግን እቲ ህንጻ ክስራሕ ከሎ ሃናጺ ኣሎ፣ ኣምላኽ ከኣ ኣሎ ማለት እዩ። ሕጂ እቲ ናይ ሓቂ መንፈሳዊ ቤት ክስራሕ እንተ ደኣ ኮይኑ ሃናጺ ክህሉ ኣለዎ፣ ሰብ ማለት እዩ። ኣምላኽ ከኣ ክህሉ ኣለዎ። ሕጂ እግዚኣብሔር በይኑ ይኮነን ዝሰርሕ፣ ሰብ ከኣ በይኑ ይኮነን ዝሰርሕ ዝብል ኣርእስቲ እዩ። ኣምላኽሲ ንሰብ መተዓይይቱ ክኸውን፣ ንዓኺ፣ ንዓይ፣ ንነፍሲ ወከፍና መዓይይቱ ክንከውን ከም ዝፈጠረና ኢና ተማሂርና ነርና። ስለዚ እዚኣ መበገሲት ትኮነኒ እያ። ስለዚ እግዚኣብሔር ነቲ ህንጻ፣ መንፈሳዊ ህንጻ ክስራሕ ከሎ ሰብ ይዓዪ፣ ይሃንጽ፣ ይነድቕ እዩ። ግን እግዚኣብሔር መዓይይቲ እዩ። እንተ ደኣ ኣምላኽ ዘየለ ኣይህነጽን እዩ፣ ሰብ ተዘየለ ከኣ ኣይስራሕን እዩ ማለት እዩ። ስለዚ ኣምላኽ ምስ ሰብ እዩ ዝዓዪ። ኣብ ታሕቲ ውርድ ኢሉ ከኣ ንከተማ ሓላዊ የድልያ እዩ። ሓላዊ ዘብዐኛ ተቐምጠሉ ኢኻ ማለት እዩ። ወተሃደር ማለት እዩ ብቋንቋና፣ ብናይ ሎሚ ቋንቋና ዋርድያ ማለት እዩ። ነገር ግን እቲ ዋርድያ በይኑ እንድሕር ኮይኑ ከኣ ስቕ ኢሉ እዩ ዝነቅሕ ማለት እዩ። ትርጉም የብሉን። ግን ሓላዊ ክትገብር ኣለካ። ይብሎም እግዚኣብሔር ሓላዊ ኣሎ፣ ናይታ ምስቲ ሓላዊ ግን ኣምላኽ ኣሎ ማለት እዩ። ስለዚ ኣምላኽ በይኑ ይኮነን ዝሰርሕ፣ ኣምላኽ ምስ ሰብ እዩ ዝሰርሕ። በይኑ ይሰርሕ ንእግዚኣብሔር። ኣምላኽ ይሰርሕ እዩ፣ ሰብ ከኣ ይሰርሕ እዩ። ስለዚ እንታይ እየ ክብል ደልየ? ኣምላኽ በይኑ ኣይሰርሕን እዩ። ምሳኻ፣ ምሳኺ፣ ምሳይ፣ ምስ ነፍሲ ወከፍና ኮይኑ እዩ ዝሰርሕ። ስለዚ ኣምላኽ ክፈጥረካ ከሎ፣ ክጽውዓካ ከሎ፣ ከድሕነካ ከሎ፣ ከናግፈካ ከሎ፣ መዓይይቱ ክትከውን፣ መዓይይቱ ክትከውን እዩ እግዚኣብሔር ፈጢርካ። ስለዚ እግዚኣብሔር በይኑ ኣይሃንጽን እዩ፣ ሰብ በይኑ ከኣ ኣይሃንጽን እዩ። ክልቲኦም ተተሓሒዞም እዮም ዝሃንጽዎ። እግዚኣብሔር በይኑ ኣይሕሉን እዩ፣ ሰብ በይኑ ኸዓ ኣይሕሉን እዩ። ክልቲኦም እዮም። ሰብ ደው ይብል፣ ኣምላኽ ከዓ ምስኡ ይቐውም ማለት እዩ። ስለዚ ኣምላኽ ካብ መጀመርታ መጽሓፍ ቅዱስ ንሕና መዓይቲ ኣምላኽ ኢና ኢሉ ማለት እዩ። ስለዚ እግዚኣብሔር ምስ ሰብ እዩ ዝዓዪ ማለት እዩ። እግዚኣብሔር ምስ ሰብ እዩ ዝዓዪ። ስለዚ ሰብ ክዓዪ ከሎ ብዘይ ደገፍ ኣምላኽ ሰብ ዝሰርሖ ኩሉ ኮንቱ እዩ። ኣምላኽ ከዓ ብዘይ ሰብ ከዓ ኣይሰርሕን እዩ። ስለዚ ንስኻ፣ ንስኺ፣ ነፍሲ ወከፍና ብጣዕሚ ብጣዕሚ ንኣምላኽ ኢምፖርታንት ወይ ከዓ ኣድለይቲ ኢና ማለት እዩ። ስለዚ ንኣብነት ሰብ ንኽድሕን ክኣምን ኣለዎ። መንፈስ ቅዱስ ይረትዕ፣ ሰብ ከዓ ይኣምን። ስለዚ ክንድሕን ኣምላኽ ኣይኮነን ዝኣምነልና፣ ንሕና ኢና ንኣምን። ክንኣምን ዘለና ንሕና ኢና። ኣምላኽ ይረትዓና፣ እንኣምን ግን ንሕና ኢና፣ እንናሳሕ ግን ንሕና ኢና ማለት እዩ። ስለዚ እምነት ካብ ምስማዕ እዩ፣ ምስማዕ ከዓ ቃል ክርስቶስ እዩ ይብለና። ስለዚ እንሰምዕ ንሕና ኢና፣ ኣሜን ክንብል ዘለና ንሕና ኢና ማለት እዩ። ስለዚ ኣምላኽ ቃሉ ይልእኸልና፣ ኣሜን ክንብል ዘለና ከዓ ንሕና ኢና። እንታይ ከርእየኩም ደልየ? እግዚኣብሔር መዓይቱ ኢና ማለት እዩ። መዓይቱ ኢና። ስለዚ እንታይ ኢሉ የሱስ ሓደ መዓልቲ? "ዝጸምአ እንተሎ ይምጻእ" ኢሉ። ክጸምእ ዘለካ ንስኻ ኢኻ፣ ክትመጽእ ዘለካ ንስኻ ኢኻ፣ ከስቲ ዘለዎ ኸዓ እግዚኣብሔር እዩ ማለት እዩ። ስለዚ በይኑ የለን ሰብ፣ በይኑ ዝሰርሕ ሰብ የለ። ኣምላኽሲ እቲ ዝፈጥረና ከሎስ መዓይቱ፣ "ዝጸምአ እንተሎ ይምጻእ" ኢሉ። ክትመጽእ ዘለካ ንስኻ ኢኻ፣ ክትመጽእ ዘለኪ ንስኺ ኢኺ፣ ከስቲ ዘለዎ ኸዓ እግዚኣብሔር እዩ። ስለዚ ምስኡ ኢኻ ትሰርሕ ማለት እዩ። ስለዚ መጽሓፍ ቅዱስ ንኣብነት ኣብ ግብረ ሃዋርያት ምዕራፍ 2 ምዕራፍ 7 ክልተ ጥቕሲ ወሲደ፣ ኣብ ክልቲኡ እታ ቃል ከም ዘለዋ፣ እታ ናይ ግሪክ ኮነ ናይ እንግሊዝኛ ልቦም ወግኦም እያ ትብል። ኣብቲ ሓደ ናይ ትግርኛ ወግኦም ኣይትብልን እያ፣ ግን ወግኦም እያ ትመስል። ግን ወግኦም እያ ትብል ከም ዘለዋ፣ ዋላ ኣብ እንግሊዝኛ ዋላ ኣብ ግሪክ ሓንቲ ቃል እያ። እቶም ሓደ ምስ ወግኦም ተነሲሖም፣ እቶም ሓደ ከዓ ምስ ወግኦም ተቖጢዖም ቀቲሎምዎ ማለት እዩ። ስለዚ እቲ ንገብሮ ኣምላኽ ምስ ሰብ እዩ ዝዓዪ፣ ምሳኻ እዩ ዝዓዪ። ኣምላኽሲ ምስ ሰብ እዩ ዝዓዪ። ስለዚ እምበኣር ምናልባት መእተዊ ኮነኒ እየ ዘርእየኩም ዘለኹ መጽሓፍ ቅዱስ ንኣብነት ኢለ ነይረ ኣብ ቀዳማይ ጴጥሮስ 2:25 እንታይ ኢሉ? "ከም እተባረራ ኣባጊዕ ነርኩም ኢኹም እሞ ሕጂ ግና ናብቲ ጓሳኹምን ሓላው ነፍሳትኩምን ተመሊስኩም ኣለኹም" ኢሉ። ሕጂ እቲ ሓቀኛ ጓሳ የሱስ እዩ ማለት እዩ። እቲ ሓቀኛ ጓሳ የሱስ እዩ። ነገር ግን ኣብ ቀዳማይ ጴጥሮስ ኣብ ምዕራፍ 5 ከዓ ጳውሎስ ነቶም ሽማግለታት እንታይ ኢልዎም? "ነቲ ምሳኻትኩም ዘሎ መጓሰ ጓስይዎ" ኢሉ። ሕጂ ትርእይዎ ኣለኹም? እቲ ሓቀኛ ጓሳ የሱስ እዩ፣ ኣምላኽ ባዕሉ እዩ። ጓሶት ከዓ፣ ስለዚ ኣምላኽ ምስቶም ጓሶት ኮይኑ እዩ ዝጓስየና ማለት እዩ። እቶም ጓሶት ብዘይ ኣምላኽ ክጓስዩ ይክእሉን እዮም። ኣምላኽ ከዓ ብዘይቶም ጓሶት። ስለዚ እግዚኣብሔር ኣብ ኩሉ ዕዮ መተዓይቱ ክንከውን እዩ ፈጢርና ማለት እዩ። በይንና ክንዝምር ኣለና፣ ንዝምር ንሕና ኢና። ኣምላኽ ብኣና ኮይኑ ንሰባት ዝባርኽን ዝፍውስን ግን መንፈስ ምሳና ኮይኑ ዝዓዪ፣ ምሳና ኮይኑ ዝወፅእ ኣምላኽ እዩ ማለት እዩ። ስለዚ መጽሓፍ ቅዱስ ንጴጥሮስ ኣብ ዮሃንስ እውን እንታይ ኢልዎ? ጴጥሮስ ኢልዎ፣ "ተፍቅረኒ ዲኻ?" ኢልዎ። "ኣባጊዐይ ኣብልዕ" ኢልዎ። "ኣባጊዐይ ሓሉ፣ ኣባጊዐይ እንደገና ኣብልዕ" ኢልዎ፣ ጓሲ ኢልዎ። ሕጂ እቲ ሓቀኛ ጓሳ የሱስ እዩ። ነገር ግን ጴጥሮስ ከዓ ክጓሲ፣ ሰብ ክጓሲ ኣለዎ፣ ኣምላኽ ከዓ ምስኡ ኮይኑ ይጓሲ። እታ ርእሲ እንታይ እያ መስለኩም? ኣነ ንስኻትኩምን መታዓይቲ ኣምላኽ ኢና። ኣምላኽ ሕጂ ሓንሳብ ሓንሳብ ኩሉ ነገር ናብ ኣምላኽ ጥራይ ንገብሮ፣ ኣምላኽ ክገብሮ ንብል፣ ኣይ ኣይፋሉን። ሓንሳብ ሓንሳብ ከዓ ኩሉ ሰብ ክገብሮ ንብል፣ ኣይ ኣይፋሉን። ኣምላኽ ንነፍሲ ወከፍና ዝጸዋዓና መዓይቱ ክንከውን፣ መሳርሕቱ ክንከውን እዩ። እምበኣር መጽሓፍ ቅዱስ፣ ኣብ መጽሓፍ ቅዱስና እንታይ ይብለና? እቲ ሓቀኛ መምህር መንፈስ ቅዱስ እዩ። እቲ መንፈስ ሓቂ ምስ መጸ ክምህረኩም እዩ ይብለና፣ ዮሃንስ 14:26። ነገር ግን መንፈስ ቅዱስ ከዓ መምሃራን ከዓ ሂብና። ሕጂ ምስቶም መምሃራን ኮይኑ ክምህር ዘለዎ፣ እቶም መምሃራን ብዘይ መንፈስ ቅዱስ ከድምዑ ይክእሉን እዮም። መንፈስ ቅዱስ ከዓ ብዘይ መምሃራን ክምህር ኣይክእልን እዩ። ስለዚ ኣምላኽ መዓይቱ ክንከውን እዩ ጸዊዕና። ሕጂ ንሕና ኣምላኽ ክርእየና ከሎስ ብዘይ በኣና ኣብዚ ምድሪ ሓንቲ ክገብር ኣይክእልን እዩ። ዝገርም እኳ እዩ። ኣብዚ ምድሪ እግዚኣብሔር ብዘይ በኣና ሓንቲ ክገብር ኣይክእልን እዩ። ስለዚ ድማ እዩ እንታይ ኢሉ ጳውሎስ ክዛረብ ከሎ፣ ንሕና ልኡኻት ወይ ከዓ ኣብቲ እንግሊዝኛ ኣምባሳደርስ ኦፍ ክራይስት፣ ናይ ክርስቶስ ወኪላት ኢና ኢሉ። ብዘይ በኣና ሓንቲ ክገብር ኣይክእልን እዩ ኣምላኽ። ኣይገርመኩምን? ክሳብ ክንድዚ ኣምላኽ መዓይቱ ክንከውን። ሕጂ ንሕና ኣምላኽ ኩሉ ክገብሮ እዩ፣ ባዕሉ ክሰርሖ እዩ፣ ኣይፋሉን። ኣምላኽ ንዓኻ ንዓኺ ነፍሲ ወከፍና ዝጸዋዓና መሳርሕቱ መዓይቱ ክንከውን ኣዝዩ ዓብዪ ቦታ ኣለዎ ኣብ ቅድሚ ኣምላኽ ናህና ህላውነት ማለት እዩ። ስለዚ እምበኣር መዓይቱ ስለ ዝኾንና ኣምላኽ ካባና እንታይ ይደሊ ኢልና ነርና ዝሓለፈ እዋን? ትግሃት ይደሊ ማለት እዩ። ክንተግህ ኣለና። ክንተግህ ኣለና። ክርስትያን ክተግህ ኣለዎ። እንድሕር ዘይተጊሁ መንፈስ ቅዱስ ምስ ትግሃት እዩ ዝሰርሕ ማለት እዩ። እንድሕር ዘይተጋህና መንፈስ ቅዱስ ምስ ትግሃት እዩ ዝዓይ። ስለዚ ድማ ኣብ ማቴዎስ 24፣ 45፣ 46 እታ ጥቕሲ ተንብብዋ ትህልዉ ትኾኑ፣ እቲ ጎይትኡ ምግቦም በብግዜኡ ክህቦም ኢሉ ኣብ ስድራ ቤቱ ዝሸሞ እሙን ኣስተውዓሊ ባርያ መን እዩ ኢሉ። እዚ በብግዜኡ ክብል ከሎ ግዜ ልክዕ ናይ ምሳሕ ምሳሕ፣ ናይ ድራር ድራር፣ ቁርሲ ከየሕለፈ በብግዜኡ ምግቦም ዝህቦም፣ እቲ ከምዚ እናገበረ ዝረኽቦ ባርያ ብፁዕ ኢልዎ። ሕጂ እንታይ ማለት ይመስለኩም? ኣምላኽ ካባና ትግሃት እዩ ዝደሊ። ክንተግህ ከለና መንፈስ ቅዱስ ይተግህ። ክንዝሕል ከለና መንፈስ ቅዱስ ይዝሕል። ክንድቅስ ከለና መንፈስ ቅዱስ ነቲ መታዕ መታዕ ብዘይ ብኣና ክዓዪ ኣይክእልን እዩ መንፈስ ቅዱስ። ኣምላኽ ንዓኻ ይደልየካ፣ ንዓኺ ይደልየኪ፣ ነፍሲ ወከፍና ይደልየና እዩ። ነገር ግን መንፈስ ቅዱስ ኣባና ኮይኑ ክዓዪ ከሎ መጽሓፍ ቅዱስ እንታይ እዩ ዝብለና? ኩሉ ግዜ ዕለት ዕለት፣ ዕለት ዕለት ክንተግህ ይግባኣና። ዕለት ዕለት ዘይቲ ክንዕድግ ይግባኣና። ዕለት ዕለት መንፈስ ቅዱስ፣ ኢንፋክት ክርስትና ብተመክሮ ዝበሃል ክርስትና የለን። ሓንሳብ ሓንሳብ ኣመንቲ ኮይንና ኣብ ቤት እግዚኣብሔር ነዊሕ ስለ ዝጸናሕና ንምካሐሉ ኢና ማለት እዩ። ከምዚ 50 ዓመት ኣብ ቤት እግዚኣብሔር ኣገልጊለ፣ ዓቢ ነገር እዩ። ኣምላኽ ይመስገን፣ ዓቢ ነገር እዩ። ክርስትና ግን ናይ ሎማዓንቲ እዩ። ክርስትና ዕለት ዕለት ጸጋ ተቐቢልካ፣ ዕለት ዕለት ዘይቲ ዓዲግካ ትጎዮ እምበር፣ ናይ 50 ዓመት ኢልካ ተመክሮ ትኾነሉ ኣይኮነ፣ ትምክሓሉ ኣይኮነ። ዝገርመኩም፣ ዕለት ዕለት፣ ዕለት ዕለት። ስለዚ ድማ እዩ ሓንሳብ ሓንሳብ ትማሊ ዝመጹ ሓሊፎምኻ ከዱ። ትማሊ መጺኦምሲ ዕለት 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 ሽዑ ሽዑ ጸጋ ዓዲጎም ዓዲጎም ተጊሆም ተጊሆምሲ ሓሊፎምኻ ከዱ። ምኽንያቱ ክርስትና ዕድመ እናቆጸርካ ተመክሮ ዝበሃል የለን። ክርስትና ብመንፈስ ቅዱስ ስለ ዝኾነ፣ መንፈስ ቅዱስ ከዓ ክሸብብ ከሎ ምስቶም ዝሸቡ እዩ ዝሸብብ ማለት እዩ። ምስቶም ዝጎዩ እዩ ዝጎይ። ክርስትና ዕለት፣ መጽሓፍ ቅዱስ 10 ደናግል ነይረን፣ እተን ሓሙሽተ ዓያሹ እየን ኢልወን። ዘይቲ ምዕዳግ ረሲዐንኦ። ዝሓለፈ ሰሙን ዝነበረ ዘይቲ፣ ዝሓለፈ ዓመት ዝነበረ ዘይቲ፣ ቅድሚ 20 ዓመት ዝነበረ ቅብኣት ብኡ ዝኽየድ መሲልወን ተወዲኡ። እተን ለባማት ግና ዕለት ንግሆ ንግሆ፣ ጽባሕ ጽባሕ፣ ጽባሕ ጽባሕ ኢኻ ንእግዚኣብሔር ትደልዮ ኣሕዋተይ። ጽባሕ ጽባሕ ካብኡ ትቕበል፣ ካብኡ ምሕረት ትቕበል፣ ካብኡ ጸጋ ትቕበል። ብኡ ኸዓ ኢኻ ትነብር ማለት እዩ። ስለዚ ብናይ ትማሊ መንፈስን ቅብኣትን ንሎሚ ከተገልግል ኣይትኽእልን ኢኻ። ርኢኹም? ትማሊ ዝነበረ ዝሓለፈ እዋን ገለመለ ጽቡቕ እዩ ንታሪኽ ግብረ ሃዋርያት፣ ንሎሚ ግን ኣየኽይደካን እዩ። መጽሓፍ ቅዱስ ጴጥሮስ ብዙሕ ግዜ ከም ትፈልጥዎ ከም ትዝክርዎ፣ ዳሕራይ እውን ንእሽተይ ክዛረበሉ ክኸውን እየ፣ ግን ክጽዋዕ ከሎ ኣትሒዙ ከም ትዝክርዎ ኣነ ንዓይ ጸዊዕኒ ኢሉ ኣብ ምዕራፍ 1 ከመይ ገይሩ ከም ዝጸውዓኒ ትዝክርዎ ኢኹም ኢሉ፣ ሓቁ እዩ። ኣብ ምዕራፍ 9 ግን ዝሕልሕልሕል ምስ በለ፣ ዝሕልሕል ምስ በሎ ዓይነት ካልኦት ተሲኦም ትሪኦም፣ ካልኦት ተሲኦምሲ እናተዛረብካ ከለኻስ ምስቲ መንፈስ ይሸቡ ማለት እዩ። ምስቲ መንፈስ እስኻ ትዛረብ ናይ ዝሓለፈ ዓመት ሓደ መዓልቲ እንዳበልና ከለና ተሲኦም ካልኦት ሸቢቦም እዩ። ምኽንያቱም እቲ መንፈስ ንድሕሪት ዝበሃል ኣይጥምትን ኣሕዋተይ። ንድሕሪት፣ ንቅድሚት ጥራይ ዝግስግስ ክኸይድ ከሎኸ የማን ጸጋም ኣይርእን እዩ። ምስ ዝጎይ እዩ ዝጎይ ማለት እዩ ኣሕዋተይ። እምበኣር ሎማዓንቲ ካብቲ መእተዊ ዓይነት ክቕጽል ከለኹ፣ ኣምላኽ ምሳና ክዓዪ ከሎ፣ ብፍላይ ኣገልግሎት ቃልን ጸሎትን ማለት እዩ። መጽሓፍ ቅዱስና ኣብ ግብሪ ሃዋርያት፣ ሃዋርያት እንታይ እዮም ኢሎም? ባእሲ ምስ ኮነ፣ ንሕና ግና ጸሎት ኣገልግሎት እዚ ቃል እዝን ከየብኮርና ንሓዝ በልዎም ይብለና። ሕጂ ኣገልግሎት ጸሎትን ቃልን ኣገልግሎት፣ ንሕና ግና ጸሎትን ኣገልግሎት እዚ ቃል እዝን ከየብኮርና ንሓዝ ኢሎሞ። እምበኣር ኣገልግሎት ቃልን ጸሎትን ሲ ከመይ ጌርካ እዩ ዝጉየ? ዝበልኩም ዓንቶይ ኣምላኽ መዓየይቲ ክንኮነ እዩ ጸዊዑና፣ ንዕኡ ክንገልጾ እዩ ጸዊዑና። ቁሩብ ዕሙቕ ኢለ ክኣቱ ክፍትን እየ። ቃል ኣምላኽ ብዘይ ጸሎት ዕንጨይቲ እዩ። ጸሎት ብዘይ ቃል ኣምላኽ ከዓ ሃለውለው እዩ። ምኽንያቱ እንታይ ትጽሊ ከም ዘለኻ ኣይትፈልጥን ኢኻ። ደቂ ነጎዳ ዝዝክርዎም ኢኹም ምሽ? እንታይ ኢሎም ጸልዮም? ሓደ ብየማንካ፣ ሓደ፣ ምኽንያቱ ፍቓድ ኣምላኽ ኣይፈልጡን እዮም። ቃል ኣምላኽ ፍቓድ ኣምላኽ ይፈልጠካ እዩ ማለት። እቲ ትጽልዮ ጸሎት እንታይ ከም ትልምኑ ኣይትፈልጡን ኢኹም ኢሎም። ስለዚ ሰኣን ፍላጦም ዓሻ ጸሎት ክትጽሊ ኢኻ ማለት እዩ። ዘይኮነ ሃለውለው ኢኻ ትብል ማለት እዩ። ብዘይቲ ሓይሊ ጸሎት ከቲ ቃል ኣምላክ ፈሪሳዊ ይገብረካ፣ ዋላ ሓንቲ ለውጢ ይምጽእን እዩ። ስለዚ እዮም ንሕና ግና ጸሎትን ኣገልግሎት፣ እቲ ጸሎት ምስቲ ቃል፣ እቲ ቃል ምስ ጸሎት ሓደ እዩ ማለት እዩ። ክትፈላልዮ ኣይትኽእልን ኢኻ። ብዘይ ጸሎት እቲ ቃል ዕንጨይቲ እዩ። ብዘይቲ ቃል ጸሎት ከዓ ሃለውለው እዩ። መጽሓፍ ቅዱስ ከምቲ ፍቓዱ ጌርና እንተለመንናዮ እዩ ዝብል። ፍቓዱ ክትፈልጥ ኣለካ፣ ይሰማዓና እዩ። እምበኣር ብዙሕ ግዜ ጸሎትና ዘይስማዓሉ ምኽንያት ንምንታይ እዩ ሰብ ጸሎት ዘይመጽእ? ኣብ ኩሉ ማሕበራት እታ ዝደኸመት ፕሮግራም ናይ ጸሎት ፕሮግራም እያ። ረቡዕ ድያ፣ ሰሉስ ድያ፣ ዋትኤቨር፣ ዓርቢ ድያ፣ ኣባና ጥራይ ኣይኮነን። ጸሎት ክትበሃል ከላ መብዛሕትኡ ሰብ እታ ጸሎት ትበሃል ተድክሞ፣ ካብታ ጸሎት ብገለ ገይሩ እዩ ኣቮይድ ዝገብራ ማለት እዩ። ንምንታይ እስከ ውሽጥኹም ሓቲትኩም ትፈልጡ ዶ? ንምንታይ ኢኹም ጸሎት ዘይትመጹ? ንውሽጥኹም ተሓቲትኩማ። ንምንታይ ሰብ ቤት ኣምላኽ ጸሎት ዘይመጽእ ኢልኩም? ብሓቂ እግዚኣብሔር ጸሎትና ይሰምዐሉ ኢሉ ኣይኣምን የለን ማለት እዩ። ጸሎት ዝስማዕ ምዃኑ ተዝኣምን ምመጸ። ድኻም ኮይኑ ስለ ዝሪኦ ዘሎ ግን ንምንታይ ይደክም? እቲ ድኻም ዝኾነሉ ዘሎ ምኽንያት ግን ከም ፍቓድ ኣምላኽ ጌርና ንጽሊ የለናን ማለት እዩ። ንጽሊ ኣለና፣ ነገር ግን እንታይ ኢልና ንጽሊ ኣለና ግና ንፈልጦ የለናን ማለት እዩ። መጽሓፍ ቅዱስ ከም ፍቓዱ ጌርና እንተለመናዮ ንሱ ይሰምዓና እዩ ዝብል ዘሎ። እቲ ኣብኡ ዘለና ትብዓት ከዓ እዚ ኢሉ። ነገር ግን ፍቓዱ ስለ ዘይንፈልጥ ጸሎትና ከዓ ሃለውለው ኮይኑ ኣሎ። ሃለውለው ጸሎት ከዓ እግዚኣብሔር ኣይሰምዖን እዩ። ስለዚ የድክመና ኣሎ ማለት እዩ። ስለዚ እምበኣር ቃል ክንፈልጦ፣ እንታይ ኢልና ከም ንጽሊ ክንፈልጥ፣ እንታይ ኢልና ከም ንጽሊ ብትኽክል እንታይ ኢልና ከም ንጽሊ ክንፈልጥ ኣለና ማለት እዩ። ቃል ኣምላክ ክንጽሊ ኣለና። እግዚኣብሔር ከም ዝሰምዓና መጺና ሲ ለውጢ ጌርና ከም ንኸይድ ተፈሊጥና ክንብክር እውን ኣይንኽእል ኢና። ምኽንያቱ ለውጢ ጌርና ኢና ንኸይድ ማለት እዩ። እምበኣር ናይ ጸሎት ቅድሚ ምዝራበይ ናይ ቃል ኣምላክ ክዛረብ ንእሽተይ። ኣብ ብሉይ ኪዳን እግዚኣብሔር ኣገልግሎት ቃልን ኣገልግሎት ሰብን ፍልልይ ነይርዎ። ኣብ ብሉይ ኪዳን እግዚኣብሔር ሓንሳብ ሓንሳብ ከም ባላዓም ዝኣመሰሉ ሰባት ኣገልገልቲ፣ ሕጂ ኣብዚ ውሽጥና ክልተ ቻነል እዩ ዘሎ። ናሃና ቻነል ኣሎ፣ ናይ ኣምላኽ ቻነል ከ ኣሎ ማለት እዩ። ስለዚ መንፈስ ቅዱስ እንታይ እዩ ዝገብር? ክዛረብ እንድሕር ደልዩ ናብ ባላዓም ክመጽእ ከሎ ናይ ባላዓም ቻነል የጥፋእ፣ ስዊች ኦፍ እዩ ዝገብሮ። ምኽንያቱ ባላዓም እንድሕር ተዛሪቡ እንታይ እዩ ዝዛረብ? መርገም እዩ ክዛረብ፣ ንእስራኤል እዩ ክረግም፣ ትምኒት እዩ ክዛረብ። ስለዚ እግዚኣብሔር እንታይ እዩ ዝገብሮ? ንባላዓም ስዊች ኦፍ ገብሮ፣ መንፈስ ቅዱስ ብኡ ገይሩ ይዛረብ ማለት እዩ። ሙሉእ ብሙሉእ ተቆጻጺሩ መንፈስ ቅዱስ ብኡ ገይሩ ይዛረብ። ደሓር ባላዓም ኣብ ኣእምሮኡ ክመጽእ ከሎ ኩሉ እንትኑ እንታይ እዩ? ክፉእ እዩ። ከም ትፈልጥዎ ሕማቕ ምኽሪ ዝመኸረ ንሱ እዩ። ይኽእል ነይሩ ተዝኸውን ናይ እግዚኣብሔር ሓሳብ ኣብኡ መእተዎ ማለት እዩ። ንደቂ እስራኤል ምረገሞም ነይሩ። ነገር ግን መንፈስ ቅዱስ ክመጽእ ከሎ ስዊች ኦፍ እዩ ዝገብሮ። ልክዕ ከመይ ማለት ይመስልኩም? ነቲ ኣድግን ንባላዓምን ንኣምላኽ ማዕረ እዮም ዝገርመኩም። ነቲ ኣድጊ እውን ናታ ስዊች ኦፍ ገይሩ መን ተዛሪቡ? ኣምላኽ ተዛሪቡ። ኣድጊ ትዛረብ ድያ? ኣይፋላን። ስለዚ ነቲ ኣድጊ እውን ንዓኣ ስዊች ኦፍ ገይሩ ባሽ ኣምላኽ እዩ ኣፋ ከፊትላ ማለት እዩ። ኣብኦም ጥራይ ኣይኮነን። ሕጂ ኣብ ብሉይ ኪዳን ናይ ሰብ ናብራን እቲ ጻውዒትን በበይኑ እዩ ነይሩ። ኣብ ሓድሽ ኪዳን ክሳብ ክንደይ ሴንሲቲቭ ምዃኑ ክርእየኩም እየ ሎማዓንቲ መንፈስ ቅዱስ ተዳረዲእና። ናይ ሰብ ናብራን ስለዚ መንፈስ ቅዱስ ናብርኡ ሕማቕ ምዃኑ ተፈሊጥዎ ንዑ ስዊች ኦፍ ገብሮ። ንኣብነት ኣብ ቀዳማይ ሳሙኤል ምዕራፍ 19 ክወስደኩም ቁጽሪ 24 ኣብኡ ሳኦል ቅድሚኦም ከይዱ ኣሎ። ናብቲ ሳሙኤል ዘለዎ ናይ ነቢያት ዓዲ ምስ ከደ ኣብ ራማ ምስ ኣተወ ኣብኡ ድማ ብለና ኣብ ቅድሚ ሳሙኤል ተነበየ። ጥራይ ኮይኑ ከዓ መዓልትን ለይትን መላእ ወዲቑ ነበረ። ስለዚ ድማ ሳኦል እንዶ ምስ ነቢያት እዩ ይብሉ ኣለዉ። ዝገርመኩም ቅድም ሳኦል ንዳዊት ክሕዞ ልኡኻት ሰዲዱ ተነብዮም፣ ካልኣይ ሰዲዱ ተነብዮም፣ ባዕሉ መጺኡ ተነብዩ። እቶም ሰባት ሕጂ ክቐትል ይመጺኡ ካብ ፍቓድ ኣምላኽ ወጺኡ ኣሎ። ኣምላኽ ግን እንታይ ገይርዎ? ንሳኦል ስዊች ኦፍ ገይሩ። ሕጂ ክንበ ከሎስ ለይትን መዓልትን ክዳኑ ክድርቢ ከሎ ሳኦል ኣይኮነን ትሪእዎ ኣለኹም። ኣብ መንፈስ ትንቢት መፂኡ ኣብኡ ንዕኡ ህይወቱ ብዘየገድስ፣ ማንነቱ ብዘየገድስ ኣምላኽ ግን ብኡ ይዓይ ኣሎ፣ ይዛረብ ኣሎ። ክንበ ከሎ ትንቢት እዩ ዝዛረብ ዘሎ፣ ናይ እግዚኣብሔር መንፈስ ይዛረብ ኣሎ፣ ሓቀኛ ዝኾነ ትንቢት እዩ ዝዛረብ ዘሎ። ስለዚ ድማ እዮም ሳኦል እውን ዶ ምስ ነቢያት እዩ ተባሂሉ። ኣብ መፅሓፍ ቅዱስና ምናልባት ኣብ ሓድሽ ኪዳን እንድሕር ከይድና ቀያፋ ተነቢዩ። ቀያፋ ተነቢዩ። ቀያፋ ሓደ መዓልቲ ከይተረድኦ ሓደ እንተሞተ ዶ ይሓይሽ ይክብል። እዚ ግና ብለና መፅሓፍ ቅዱስ ሊቀ ካህን ነበረ እሞ ተነቢዩ እምበር ካብ ርእሱ ይኮነን ብለና። ክንበ ከሎ ኣይተረድኦን፣ ግን መንፈስ ቅዱስ ሓንሳብ ሓንሳብ ብኦም ገይሩ ይዛረብ ማለት እዩ። ኣብ ብሉይ ኪዳን ናይቲ ሰብን ናይቲ ቃል ኣምላኽን ፍልልይ ኣብ ገሊኦም ሰባት ይሰርሕ ነይሩ ማለት እዩ። ነገር ግን ኣብ ሓድሽ ኪዳን፣ ሕጂ ናይ ሓድሽ ኪዳን እዩ፣ ንዘመርቲ፣ ንሰበኽቲ፣ ንኩላህና ኣገልገልቲ፣ ንኩላህና ነፍሲ ወከፍና እዩ እቲ ዕላማ ኣሕዋተይ። ኣምላኽ ዝፀዋዓና ኢለኩም ኣለኹ መሳርሕቱ መዓይቱ ክንከውን ምእንቲ እዩ። መታዓይቲ ኣምላኽ ክንከውን እግዚኣብሔር ፀዊዕና። ስለዚ መዓይቲ ኣምላኽ ክንከውን ስለ ዝፀዋዓና ኣብ ሓድሽ ኪዳን ግን ቀደም እግዚኣብሔር ቃሉ እዩ ዝልእኽ ነይሩ። ብነቢያት ገይሩ ከም ዘለኩም ቃሉ ይልእኽ ነይሩ። ብመንፈስ ቅዱስ ይዛረቡ ነይሮም። መንፈስ ትንቢት ይመጽእ ይንበዩ ነይሮም። ኣብ ሓድሽ ኪዳን ግን ሓደ ዓብዪ ተኣምር ኮይኑ ጳውሎስ ንዑ ክገልጾ ከሎ እንታይ ኢሉ? ኣብ ካልእ ዘመናት ብምሉኡስ ከምዚ ገይሩ ንደቂ ኣዳምስ ኣይተገልጸን ኢሉ። እንታይ ገይሩ እግዚኣብሔር? እንታይ ገይሩ? እንታይ ገይሩ? ኣብ ዘመናት ብምሉኡ ደቂ ኣዳም ከምዚ ዓይነት ምግላጽ ቃልሲ ተራእዩ ይፈልጥን እዩ። የሱስ ክርስቶስ እቲ ቃል፣ እቲ ፍጹም ፍቓድ ኣምላኽ ስጋ ለቢሱ ተሰጊዩ ኣብ ማእኸልና መጺኡ። የሱስ ብዘረብኡ፣ ብስምዒቱ፣ ተስሒቑ፣ እንተበኺዩ፣ እንተንበርኪኹ፣ ኩሉ እንትኑ ቃል ኣምላኽ እዩ። ኩሉ እንትኑ እዩ ቃል ኣምላኽ። ፍጹም in the highest position ማለት እዩ። ብዝለዓለ መልክዕ ፍጽምና የሱስ ክርስቶስ ተዛረቦ፣ ዝገበሮ፣ ኤቭሪቲንግ ቃል ኣምላኽ እዩ። እቲ ቃል ስጋ እዩ ኮይኑ ማለት እዩ። ስለዚ ድማ እዩ ሙሴ ከምዚ ኢልኩም ኢሉ፣ ኣነ ግና እቲ ቃል እዩ። እቲ ፐርፌክት ቃል እዩ ዝዛረብ ዘሎ። ኣነ ግና ከም ዝብለኩም ኣለኹ፣ ምኽንያቱ ኣነ ግና ዝብለ ስልጣን ኣለዎ ማለት እዩ። ኣብ ብሉይ ኪዳን ነቢያት ቃል ኣምላኽ ተዛሪቦም፣ ኣብ ሓድሽ ኪዳን ግን እቲ ቃል እዩ ስጋ ኮይኑ። ስለዚ ምልኣት ቃል ኣምላኽ፣ ምልኣት ቃል ኣምላኽ ኣብ ደቂ ኣዳም ዘይተገልጸ ብምሉኡ ኣብ ሓድሽ ኪዳን ተገሊጹ ማለት እዩ። ስለዚ ኣብ ኤፌሶን 3:5 ጳውሎስ እንታይ ኢሉ? ከምቲ እዚ ሕጂ ነቶም ቅዱሳኑ ሃዋርያቱን ነቢያቱን ብመንፈስ ተገልጸሎም ኮይኑ ኣብቶም ካልኦት ወለዶ ደቂ ኣዳም ኣይተፈልጠን። ተራእዩ ይፈልጥን እዩ። ፍጽምና ቃል ኣምላኽ ፍጹም ኢምቦዲድ ኮይኑ ቃል ኣምላኽ ኣብ ማእኸል ሰብ ክመላለስ ተራእዩን ተሰሚዑን ኣይፈልጥን እዩ። ንዓይ ካብ ኩሎም ቅዱሳን ለጠቕ ንዝብል እቲ ዘይምርመር ሃብቲ ክርስቶስ ንኣህዛብ ክሰብኽ እዚ ጸጋ እዚ ተዋህበኒ ይብል ኣሎ። ጳውሎስ ንባዕሉ እቲ ምግላጽ ስለ ዝረኸቦ ተገሊጽለይ ይብል ኣሎ። ሃብቲ ክርስቶስ መርሚርካ ኣይትረኽቦን ኢኻ። እቲ ሪችስ ንክርስቶስ ንባዕሉ መርሚርካ ኣይትፈልጦ፣ ብላቦራቶሪ ትፈልጦ፣ ብምርምር ኣይትፈልጦ፣ ነጊሮምኻ ኣይትፈልጦ። ምግላጽ የድልየካ ማለት እዩ። ምግላጽ የድልየካ። ሰብ ንኽድሕን እንታይ የድልዮ? ምግላጽ ወዲ ኣምላኽ የድልዮ። የሱስ መን ምዃኑ ምስ ነገርካዮ ክግለጸሉ ኣለዎ። ምስ ተገልጸሉ እዩ ይግለጸሉ ማለት እዩ። ምግላጽ ምስ ረኸበ ሽዑ እዩ ዝድሕን ማለት እዩ፣ ወይ ከዓ ሽዑ እዩ ንጎይታ ዝፈልጦ። ስለዚ ንየሱስ ክርስቶስ ብምግላጽ እምበር ብፍልጠት ኣይብጻሕን እዩ ይብል ኣሎ። እቲ ሚስጢር ከመይ ኢሉ ብራእይ ከም ዘፍለጠኒ ኢሉ ይዛረብ ማለት እዩ። እምበኣር ጎይታ ብናይ ኣእምሮ ፍልጠት ብልሕን ምርምርን ኣይብጻሕን። ስለዚ ንሃዋርያት እንታይ ገይርሎም? 3 ዓመትን ፈረቓን ምስ መሃሮም፣ እቲ ዝተሰገወ ክርስቶስ ወይ ከዓ ቃል ስጋ ለቢሱ ኣብ ማእከሎም ተመላሊሱ፣ ክድቅስ ከሎ ቃል እዩ፣ ክዛረብ ከሎ ቃል እዩ፣ ክስሕቅ ከሎ ቃል እዩ፣ ክበኪ ከሎ ሰሓቅ፣ ክጉህ ከሎ ቃል እዩ። እቲ ቃል ባዕሉ እዩ። 3 ዓመትን ፈረቓን ብቃልን ብግብርን ምስ መሃሮም፣ ክዓርግ ከሎ እንታይ ኢልዎም? እምበኣር ተስፋ ኣቦ ተጸበዩ ኢሉ። ምኽንያቱ ንዓኻትኩም ዘለኩም ኢንፎርሜሽን እዩ። ሓበሬታ እዩ ዘለኩም፣ ብዛዕባ ይፈሊጥኩም ኣለኹም። ነገር ግን እዚ ኢንፎርሜሽን ዝሓዝኩሞ ናብ ሪቨሌሽን ክቕየር፣ ናብ ምግላፅ ክቕየር መንፈስ ቅዱስ ክመፀኩም ኣለዎ። ሓበሬታ እኮ ነይርዎም እዩ። የሱስ ክትስእ ከሎ ሪኦም እዮም። ነገር ግን ብዘይ መታዓይይቲ ክዓዩ በይኖም በቲ ሓበሬታ በይኑ ክሰርሑ ይክእሉን እዮም። ሓበሬታ በይኑ ሪኦም እዮም። ምስኡ በሊዖም፣ ምስኡ ሰትዮም ዝረኣይዎ ነዚ ክምስክሩ ግን ብዘይ ባዕሉ ጎይታ እንታይ ኢልዎም? ብዘይ በኣይ ሓንቲ ክትገብሩ ኣይትኽእሉን ኢኹም። ስለዚ እንታይ ኢልዎም? እምበኣር ተቐበልኩሞ ፍልጠት ናብ ምግላፅ ምእንቲ ክቕየር መንፈስ ቅዱስ ክሳብ ዝመፅእ ተጸበዩ። ሽዑ ኢኹም ኣብ ኢየሩሳሌም፣ ኣብ ይሁዳ፣ ሰማርያ፣ ክሳዕ ወሰን ምድሪ ምስክር ትኾኑ። ንመዓስ? ብዘይ መንፈስ ቅዱስ ምስክር ክትኮኑኒ ትኽእሉ ኢኹም። መንፈስ ቅዱስ መታዓይቱ ክንከውን ስለ ዝጸዋዓና፣ ንመንፈስ ቅዱስ ሃዋርያት የድልይዎ፣ ንሃዋርያት ከዓ መንፈስ ቅዱስ የድልዮም። እቲ ዕዮ ሃዋርያት ተደምሮ መንፈስ ቅዱስ ወይ ከዓ መንፈስ ቅዱስ ፕላስ ሃዋርያት እዩ። እምበኣር ኣብ ሓድሽ ኪዳን ክሰርሕ ከሎ መንፈስ ቅዱስ ግን ከምቲ ናይ ብሉይ ኪዳን ኣይኮነን። ከመይ ምዃኑ ንእሽተይ ጸኒሐ ክርእየኩም እየ። መንፈስ ቅዱስ ምስኣቶም እዩ ሓቢሩ ማለት እዩ። ምስኣቶም ሓቢሩ። ሕጂ መንፈስ ቅዱስ ምስኦም ሓቢሩ። ክዛረቡ ከለዉ ሃዋርያት ዘረቦም እንታይ እዩ? ቃል ኣምላኽ። ክበኽዩ ከለዉ ቃል ኣምላኽ እዩ። ክስሕቁ ከለዉ ቃል ኣምላኽ እዩ። ጳውሎስ እመስለኒ ክብል ከሎ ቃል ኣምላኽ እዩ። ከምዚ ዓይነት ነገር ብራኸ ክብርኹ ግን መንፈስ ቅዱስ ዝቕድስ ኣምላኽ እዩ ማለት እዩ። መንፈስ ቅዱስ ቅድም ክገርዞም ነይርዎ። ኣብ ብሉይ ኪዳን እንታይ ዝገብር ነይሩ? ስዊች ኦፍ እዩ ዝገብሮም። እንታይ ኢለኩም ነይሩ ዓንተ ወይ? እታ ቻነል ናትካ የጥፋእ እሞ ናቱ ቻነል ይውላዕ። ኖ፣ ኖ። ኣብ ሓድሽ ኪዳን ግን ብናትካ ስምዒት፣ ብናትካ ኣእምሮ፣ ብናትካ ፍቓድ፣ ብናትካ ቋንቋ፣ ብናትካ ኣካይዳ ርእሱ ይገልጽ ማለት እዩ። ኣጸሓሕፎም ሉቃስ ሓኪም እዩ ነይሩ። ናይ ሕክምና ቃላት ብዙሕ ተጠቒሙ። ሓኪም ስለ ዝኾነ እቲ ጽሕፈቱ ኩሉ ናይ ሓኪም ጽሑፍ እዩ። ሓኪም ዝጸሓፎ ምዃኑ ይፍለጥ እዩ ማለት እዩ። ኣምላኽ ሕክምና ካብ ግደፎ ኣይበልን። በቲ ሕክምንኡ፣ በቲ ስምዒቱ ሓንቲ እንታይ ኢለኩም ኣለኹ? ኣምላኽ ምስኡ ሓንቲ ቃል ባዕለይ ናብ ትግርኛ ክቀይራ ሓሲበ ኣለኹ። ብእንግሊዝኛ ሚንግል ዝብል ቃል ኣሎ። ምሕዋስ ማለት እዩ። ጸባን ማይን ከም ዝሕወስ ማለት እዩ። ሕጂ ጸባን ማይን ሚንግል ኮይኑ ወይ ከዓ ኣብ ትግርኛ ተሓሶ ዝብል ቃል፣ ተሓወሶ ዝብል ቃል ተተርጒሙ ዘሎ ሚንግል ዝብል ቃል እዩ። ሕጂ መንፈስ ቅዱስ ምሳና ተሓዊሱ እዩ ዘገልግል ማለት እዩ። ምሳና ልክዕ ሕጂ ክትፈልዮ ትሽገር ኢኻ ማለት እዩ። እቲ ሰብን እቲ መንፈስን ክትፈልዮ ትሽገር። ከምኡ ንክኸውን ግን መንፈስ ቅዱስ ናይቲ ሰብ ነገር ከውፅኦ ኣለዎ። ምኽንያቱ እቲ ሰብ ክቕልቀል ከሎ ኣሸጋሪ ስለ ዝኾነ። መጀመርያ መንፈስ ቅዱስ ንፍልጠቶም እዩ። መንፈስ ቅዱስ ንፍልጠቶም ብፍልጠቱ ይቕይሮ፣ ንፍቓዶም ብፍቓዱ ይቕይሮ፣ ንሓሳቦም ብሓሳቡ፣ ንኹሉ ምስ ለወጦ ሽዑ እዮም ከገልግሉ ዝሰዶም ማለት እዩ። እንተዘይኮነ ግን ናቶም ፍልጠት ንኣምላኽ ከበላሽወሉ እዩ ማለት እዩ። መጽሓፍ ቅዱስ ጎይታ ምሳታቶም ነበረ እሞ እያ ትብል እታ ቃል። ነቲ ቃል ሕጂ ጎይታ ምስኦም ኣሎ እሞ ጎይታ ምስኦም ኣሎ። ነቲ ቃል ከዓ ጎይታ ንሶምን እዮም ዝዓይዎ። ነገር ግን ነቲ ዝዛረብዎ ቃል ኣምላኽ ነቲ ሓሳቦም ሓሳቡ፣ ነቲ ምኽሮም ምኽሩ ክልውጦ ነይርዎ ማለት እዩ። እዚኣ ትግራይ ደሓን፣ እቲ ሊን ናይ ሓንቲ። መጽሓፍ ቅዱስ ፈሪሳውያን ንዓ ስገረ ደሓን ሓንቲ ትረኣ ከይድካ ኣብ ማቴዎስ 23 እንታይ ኢሉ ጎይታሲ ብዛዕባ ፈሪሳውያን? ስለዚ ዝብልኹም ኩሉ ግበሩን ሓልውን እዩ፣ ግናኸ ይብሉ ደኣ እምበር ኣይገብሩን እዮም እሞ ከምቲ ግብሮም ኣይትግበሩ ኢሉ። ሕጂ ከምቲ ዓንተዊ ዝበልኩኹም ፈሪሳውያን ከዓ ልክዕ እንታይ እዮም ነይሮም? ልክዕ እቲ ግብሮምን እቲ ቃል ዝምህርዎ ነበሩ ቁኑዕ እዩ ማለት እዩ። ናብርኦም ግን ካልእ ስለ ዝኾነ እቲ ዝብልዎ ነገር ቃል ኣምላኽ እዩ። ስለዚ ንዕኡ ግበርዎ ኢልዎም። ነገር ግን እቲ ናቶም ነገር ግን ኣይተሓውሱ ኢልዎም። ነገር ግን መጽሓፍ ቅዱስ ኣብ መጽሓፍ ቅዱስና ኣምላኽ ምስቶም ናቱ ርእሱ ሓዊሱ ክመጽእ ከሎ፣ ክብሩ ተማሊኡ ክመጽእ ከሎ፣ ክብሪ ኣምላኽ ተሸኪሞም ክመጹ ከለዉ፣ ኣብ ላዕሊ ዘርኣኹኩም ጽንሕ ኢሎም ዘርእየኩም እንታይ እዩ? ኣምላኽ ክብሩን ግርምኡን ምስቶም ሰባት ሓዊሱ እዩ ዝመጽእ ማለት እዩ። ሃዋርያት ክዛረቡ ከለዉ፣ ክጽልዩ ከለዉ፣ ጽንሕ ኢለ ከርእየኩም እየ። ጴጥሮስ ክዛረብ ከሎ፣ ጴጥሮስ ድዩ መንፈስ ቅዱስ ዝብል ክሓተኩም እየ ንባዕልኻትኩም። ንኣብነት ኣብ ግብሪ ሃዋርያት ምዕራፍ 4 ኣብኡ ሲ እንታይ እዩ ጴጥሮስ ሲ ንሃናንያ እንታይ ኢልዎ ሲ፣ ስለምንታይ ከ ንመንፈስ ቅዱስ ትሕሱ ኢልዎ። ሃናንያ ንመን እዩ ሓስይዎ? ንጴጥሮስ ድዩ ሓስይዎ ንመንፈስ ቅዱስ? ንጴጥሮስ እዩ ሓስይዎ። መንፈስ ኣምላኽ ምስኡ ግን ተሓዊሱ ስለ ዘሎ፣ ትሪእዎ ኣለኹም፣ ምስኡ ስለ ዘሎ ንጴጥሮስ ምሕሳው ማለት ንመንፈስ ቅዱስ ምሕሳው ማለት እዩ። ንመንፈስ ቅዱስ ምሕሳው ማለት ንጴጥሮስ ክሳብ ክንድዚኦም ትሪእዎ ኣለኹም። ኣምላኽ ኣብ ሓድሽ ኪዳን ክዓዪ ከሎ ካብ ብሉይ ኪዳን ዝፍለየሉ መገዲ፣ ኣብ ብሉይ ኪዳን ከም ዘለኻዮ ገልጠምጠም ከለኻ ከተገልግል ትኽእል ኢኻ። ምኽንያቱ ኣምላኽ ናትካ ዘበለ የጥፍኦ። ሕጂ ግን ኣብ ሓድሽ ኪዳን ግን ናትካ ዘበለ ስለ ዘድልዮ፣ ናትካ ዘበለ ቅድም ነቒሱ ከውፅኦ የድልዮ ማለት እዩ። ንዓኻ ነቒሱ ተዘየውፅእዎ ናትካ ዘበለ፣ ኣምላኽ ናትካ ዘበለ ነቲ ቃል የባላሽዎ እዩ ማለት እዩ። ነቲ ናይ እግዚኣብሔር ቃል ናትካ ዘበለ ሓሳብ፣ ንኣብነት ሕጂ ከርእየኩም እየ። ንበለዓም ብሓሳቡ፣ ብኣእምርኡ፣ ብስምዒቱ ኣምላኽ ተዝጥቀመሉ፣ በለዓም ዝዛረቦ እንታይ እዩ? ዓመፅ። ስለዚ ነቲ ቃል መባላሸዎ ነይሩ። ማይ ተደመሮ መርዚ እንታይ እዩ? ማይ ድዩ? ኣብ ብኬሪ ማይ ቁሩብ መርዚ ተእቲኻሉ ማይ ዲኻ ትብሎ? መርዚ እዩ። ትሪእዎ ኣለኹም? ልክዕ ነቲ ቃል ኣምላኽ ከኣ ዝኾነ ናህና ነገር ተተወሲኽዎ ቃል ኣምላኽ ኣይኮነን። ስለዚ ኣምላኽ ኣብ ብሉይ ኪዳን ነቲ ናህና ነገር የጥፍኦ ነይሩ። ኣብ ሓድሽ ኪዳን ግን ነቲ ናህና ነገር ንዕኡ ኣብ ዘለዎ ከሎ ይጥቀመሉ፣ ይቕድሶ ማለት፣ ንዕኡ ይፈልዮ። ምእንቲ ከይባላሸዎ ኣብኡ ከሎ ኣብ ዘለዎ የዕርዮ ማለት እዩ። ንሱ ኣባና መጺኡ የዕርየና ቅድም ማለት እዩ። ምኽንያቱ ስምዒትና ይጥቀመሉ እዩ፣ ብኽያትና ይጥቀመሉ እዩ፣ ሰሓቕና ይጥቀመሉ፣ ናብራና ይጥቀመሉ እዩ። ኩልንትናና መዓይይቲ ኣምላኽ ስለ ዝኾንና ኣምላኽ ኣባና ኮይኑ ቅድም ክዓይ ኣለዎ ማለት እዩ። ኣባና ኮይኑ ተዘይዓዩ ናህና ስምዒት፣ ናህና ድሌት ነቲ ቃል ኣምላኽ እንታይ ይገብሮ? ሩዊን ይገብሮ፣ የባላሽዎ። እቲ ቃል ብዘለዎ ጽቡቕ እዩ፣ ናህና ዘበለ ምስ ሓወሱ ግን ቃል ኣምላኽ ኣይኮነን። ትሪእዎ ኣለኹም? ሓደጉ። ስለዚ ድማ ኣምላኽ ቅድም ምሳና ዲል ክገብር፣ ንዓና ቅድም ክነቕሰና፣ ንዓና ቅድም ክጽልጽለና፣ ንዓና ቅድም ከጽርየና ዝደሊ፣ ድሓር ኣብኡ ዝቕመጥ ዘበለ ናህና ምሳና ተሓዊሱ ሽዑ ምሳና ተሓዊሱ ሰሓቕና፣ ናብራና፣ ጉያና ብምሉኡ ቃል ኣምላኽ እዩ ዝኸውን። መጽሓፍ ቅዱስ ብዛዕባ ጎይታ ጳውሎስ ክዛረብ ከሎ እንታይ ኢሉ? ግናኸ ክርስቶስ እዩ ኣባይ ዝነብር ዘሎ እምበር ደጊም ኣነ ኣይኮንኩን። ሕጂ ክርስቶስ እዩ ኣባኻ፣ ሕጂ ኣብ መንጎ ክርስቶስን ጳውሎስን ፈጺሙ ክርስቶስ እዩ ኣባይ ኮይኑ ዝነብር ዘሎ እምበር ደጊም ኣነ ኣይኮንኩን። ሕጂ ክርስቶስ ቅድም ኣባኻ መጺኡ ክነብር ምሉእ ክገዝኦ ጀሚሩ ማለት እዩ። ጳውሎስ እዩ ክትብሎ ከለኻ ክርስቶስ እዩ፣ ክርስቶስ እዩ ክትብሎ ከለኻ ከዓ ጳውሎስ እዩ። ሓደ መዓልቲ እንታይ ኢሉ ጳውሎስ? ከምታ ከም ወንጌለይ ገይሩ ዓለም ንዓለም ዝፈርደላ መዓልትስ ኣምላኽ ከምዚ ክገብር እዩ ኢሉ። ከም ምንታይ ኢሉ? ከም ወንጌለይ። ኣንቢብኩም ኣለኹም? ነቶም ብጎይታና የሱስ ክርስቶስ ወንጌል ዘይኣምኑ ዘበሉ ኩሎም ድማ ብሓዊ እንታይ ክገብሮም ይብል? ሕነ ክፈድዮም እዩ ይብለና። እቲ ወንጌል ናይ ጳውሎስ እዩ፣ እቲ ወንጌል ናይ የሱስ እዩ። ክልቲኦም ክሳብ ክንዲ፣ እቲ ወንጌል ናይ ጳውሎስ እዩ፣ እቲ ወንጌል ናይ የሱስ እዩ። ክሳብ ክንድዚ ኣምላኽን ሰብን ብሓንሳብ ይሰርሑ። ከምታ ከም ወንጌል ኢሉስ ወንጌል ጎይታና የሱስ ክርስቶስ ከኣ ይብሎ። እቲ ወንጌል ናይ ጳውሎስ እዩ፣ እቲ ወንጌል ናይ የሱስ እዩ። ስለዚ ኣምላኽ መዓይይቱ ስለ ዝኾንና ቅድም ጳውሎስ ክስራሕ ነይርዎ ማለት እዩ። ስለዚ መጽሓፍ ቅዱስ እንታይ ይብለና? ጳውሎስ ክዛረብ ከሎ ንእግዚኣብሔር ክምህሮ ኢሉ ሓሳቡ ዝፈለጠ ኸ እንታዋይ እዩ? ንሕና ግና እንታይ ኣለና እዩ ዝብል? ሓሳብ ኣእምሮ ክርስቶስ። ቅድም ኣምላኽ እንታይ ገይርዎ መስለኩም? ኣእምሮ ክርስቶስ ተዘይሂብዎ ጳውሎስ ነቲ ቃል ከበላሽዎ እዩ። ስለዚ ሓሳብ ኣምላኽን ሓሳብ ጳውሎስን ሓደ ክሳብ ዝኸውን ጳውሎስ ብኣምላኽ ዲል ክግበር ነይርዎ ማለት እዩ። ትሪኦ ኣለኹም? ምክንያቱ ሓሳብ ጳውሎስ እንተ ደኣ ኣሎ ኮይኑ ነቲ ሓሳብ ክርስቶስ ሩዊን ንገብሮ፣ የበላሽዎ፣ ይምርዞ ማለት እዩ። ቀዳማይ ኣምላኽ ኣብ ሓድሽ ኪዳን ከነገልግል ከለና ቅድም ኣምላኽ ምሳና ዲል ክገብር ኣለዎ። ንዓና ቅድም እዩ ይነቕሰና፣ ይጽልጽለና፣ የዕርየና፣ የጽርየና። ንዓና መርዚ ነቲ ብዙሕ ጽሩይ ማይ ከየባላሽዎ፣ ነቲ ብዙሕ በረኸት ናይ እግዚኣብሔር ንዓና ቅድም እዩ ዘጽርየና ማለት እዩ። ኣብ መንጎ ሓድሽ ኪዳንን ብሉይ ኪዳንን እምበኣር፣ ብሉይ ኪዳን እግዚኣብሔር ክጥቀመሉ፣ ኣብ ሓድሽ ኪዳን ግን ኩልንትናኻ እግዚኣብሔር ስምዒትካ ይጥቀመሉ፣ ኣእምሮኻ ፍልጠት፣ ንዑ እግዚኣብሔር ቀዲሱ ንኽብሩ ይጥቀመሉ፣ ተመክሮኻ ይጥቀመሉ። ኣብ ሓድሽ ኪዳን መንፈስ ቅዱስ ምስ መጸ ምሳኻ እዩ ዝሰርሕ፣ ምሳኻ እዩ ዝሕወስ ማለት እዩ። ምሳኻ ፍጹም ሓድነት ይገብር። ምሳኺ ዝጸዋዓኪ ምኽንያት መተዓይይቲ ክትኮኑ ምእንቲ ኢኺ። ነገር ግን ክትዓዪ ከለኺ፣ ክዓዪ ከለኹ፣ ክንዓዪ ከለና ነቲ ቃል ምእንቲ ከይነበላሽዎ፣ ነቲ ናህና ዘበለ ኩሉ ቅድም ይቐትሎ። ስለዚ ጎይታ ነፍሱ ተዘይጸልአ ዝብለና፣ ንሕና ተዘይሞትኩም ዝብለና መጽሓፍ ቅዱስ፣ ንስኻ ከይሞትካ ክርስቶስ ኣባኻ ህያው ክኸውን ኣይክእልን። እምበኣር ኣባና መንፈስ ክርስቶስ እዩ ክሰርሕ ዝጅምር ማለት እዩ። እቲ ኣባታቶም ዝነበረ መንፈስ ክርስቶስ ብስቓይ ክርስቶስ በቲ ድሕሪኡ ዘሎ ክብርን ቀዲሙ ከም ዝመስከረ፣ ንየናይ ወይስ ንኸመይ ዝበለ ዘመን ከም ዘመልከተና እናመርመሩ ጴጥሮስ እዩ መንፈስ ክርስቶስ ይብለና። መንፈስ ክርስቶስ ኣባናት መንፈስ ክርስቶስ ይመጽእ ማለት እዩ። ሕጂ እቲ ንሓስቦ ኩሉ ናህናን ናይ መንፈስ ክርስቶስን ሓደ እዩ ዝኸውን ኣብ ሓድሽ ኪዳን። ስለዚ ኣምላኽ ናብራና ዝደልዮ ማለት እዩ። ብኹሉ እንትናና መዓይቱ ስለ ዝገበረና ክንስሕቕ ከለና ንዑ ኢና ክንገልጾ ዝደልየና፣ ክንበኪ ከለና ንዑ ኢና ክንገልጾ ዝደልየና እግዚኣብሔር። ብምሉኡ ናብራና ብዛዕባ እዩ ምሳና ኣምላኽን ንሕናን መዓይቲ ኣምላኽ ኢና ማለት እዩ። መንፈስ የሱስ፣ መንፈስ የሱስ ዝብል እንታይ ዘንጸባርቀልና መስለኩም? ናይ የሱስ ባህሪ። ብኣሞይ ሰንበት ናይ ንጎስ ክጽሊ ኢለ ደገ ወፅየ። ድሓር ብዙሕ ዎክ ምስ ገበርኩ በረኻ ገለሲ በቲ ርሑቕ ቦታ ገዛውትናሲ ሓንቲ ንእሽተይ ቤተ ክርስቲያን ተኸፊታ ርእየ። ንእሽተይ ጸልየ ዘይወፅእ ኢለ ኣትየ። ድሓር ኣብታ ቤተ ክርስቲያን ሰብኣይን ሰበይትን ኣገልገልቲ ማለት እዮም። ሰለስተ ደቆምን ክልተ ምእመንን ጸኒሖምኒ ማለት እዩ። የምልኹ ነይሮም። ኣሎም ዝነበርኩ መንፈስ ከምልኽ ጀሚረ። ድሓር ግን የዒንተይ ክፍት ኣበልክዎ። እተን ሴድያ 15 ኣኽላን እየን ኣብቲ ቸርች ዘለዋ። ኣብቲ ማእኸል ቸርች ኣብቲ ቅድሚት ግን ክልተ ዓበይቲ ዝፋን እዩ። ኮፍ መበሊ ዓበይቲ ዝፋን እዩ። ሕጂ ክሪኦ ከለኹ ሲ እንታይ ማለት እዩ? እንታይ ገይሮም እዮም ዝፋን ደኣ ገይሮሞ? ድሓር ተረኣኽዋ ግን ለካ ነቲ ፓስተር ሰብዓል ቤት ብኡ ኮፍ ኢለላ፣ እታ ሓንቲ ቃናቱ እያ። ሕጂ እቲ መንፈስ የሱስ ሲ ክሪኦ ከለኹ፣ መንፈስ የሱስ ማለት ትሕትንኡ፣ መንፈስ የሱስ ማለት ናብርኡ፣ መንፈስ የሱስ ማለት ትዕግስቱ፣ መንፈስ የሱስ ማለት ምጽማሙ፣ መንፈስ የሱስ ማለት ድንጋጽኡ ማለት እዩ። ሕጂ ክትሪኦ ከለኻስ I feel sick። ኣነ ድየ ሕሙም? እንታይ እዩ? ኣነ ድየ ሕሙም? ኣነ ድየ ዘይበጻሕክዎ ኮይነ? እዚ መንፈስ የሱስ ኣነ ድየ ተሓሚመ ዘለኹስ? ወላሲ ምስ ርእሰይ ንዕኦም ክፈርዶም ኢለ ኣይኮንኩን። ኣነ ድየ ኣብ ውሽጢ I feel sick። ሕጂ ኣነ ድየ ሓሚመ ዘለኹ ኮይነ ዘይተረድኣንስ? ወላስ what's going on? እቲ መንፈስ የሱስ፣ መንፈስ የሱስ ማለት፣ መንፈስ የሱስ ምሳኻ ምስ ዝሓወሰስ፣ የሱስ መንፈስ ትሕትና እዩ ዘለዎ። መንፈስ ቅንዕና እዩ ዘለዎ። መንፈስ ድንጋጸ እዩ ዘለዎ። መንፈስ ልጋሰ እዩ ዘለዎ። ኣምላኽ ምሳኻ ክዓዪ ከሎ፣ መንፈስ የሱስ ኣባኻ ምስ መጸ፣ ንየሱስ ፍጹም እዩ ዘምስለካ። ሓደ ነገር ግን ክነግረኩም ኣሕዋተይ። ምስ ኣምላኽ ክትዓዪ ከለኻ፣ ሓደ ሚስጢር ኣሎ። ሓቀኛ መንፈሳዊ ስልጣን ዝበሃል ኣሎ። ንኩልኩም ሎማዓንቲ ክካፈለኩም ዝደሊ ሓቀኛ መንፈሳዊ ስልጣን ወይ ከዓ the real፣ ባዕለይ ቋንቋ ክህቦ እየ፣ spiritual ranking፣ መንፈሳዊ ስልጣን። ኣብ መጽሓፍ ቅዱስ ዮሃንስ ክዛረብ ከሎስ እንታይ ኢሉ? ኣቱም ደቀየ ኢሉ። ኣቱም ቆልዑ ኢሉ፣ ኣቱም ኣጉባዝ ኢሉ፣ ኣቱም ኣቦታት ኢሉ። ኣብቲ ናይ ሓቂ መንፈሳዊ ምስጢር መጽሓፍ ቅዱስና መንፈስ የሱስ ዘለዎ እንታይ ከም ዝገብር ከርእየኩም እሞ ኣብ ግብረ ሃዋርያት 16:20 ረኣይዎ ኢኹም። እዞም ሰባት እዚኣቶም ኣይሁድ እዮም፣ ንከተማና ኸዓ የናዕብዋ ኣለዉ። እዚኣ ሕዙለይ። ኣብ ትሕቲኣ ግብረ ሃዋርያት 17:6 ምስ ሰኣንዎም ግና ንያሶን ንሓያሎ ካብ ኣሕዋትን ናብቶም መኳንንቲ እታ ከተማን ስሒቦም እዞም ንኹላ ዓለም ዘናዓቡስ ናብዚ ኸዓ መጺኦም። ሕጂ እዚኣቶም በዓል ጳውሎስ እዮም። ኣብታ ሓደ ንከተማና ኣናዒቦም ተባሂሎም፣ ኣብታ ሓደ ኸዓ ዓለም ሙሉእ ገላቢጦም ተባሂሎም። ሕጂ ከርእየኩም ዝደለኹ ኣሕዋተይ ናይ ብሓቂ ክርድኣና እሞ እንታይ ንገብር ከም ዘለና ክንፈልጥ ምእንቲ። ኣብ ቆሎሴ 1:16 ኣብ ሰማያትን ኣብ ምድርን ዘሎ ዝረአን ዘይረአን ዙፋናት ኮነ ወይስ ጉይትነት፣ ሕልቅነት ወይስ ስልጣናት ኩሉ ብኡ ተፈጢሩ ኣሎ እሞ ኩሉ ብኡ ንዕኡን ይተፈጥረ ይብለና። ሕዙን ይሓደራኹም። ሕጂ ኣብ ሰማያት እንታይ ኣሎ? ዝረአን ዘይረአን። ሕዙለይ። ኣብቲ ዝረአን ሻዶው ናቱን እንታይ ኣሎ? ዙፋናት፣ ጉይትነት፣ ሕልቅነታት፣ ስልጣናት ዝበሃል ኣሎ። እዚ ክልቲኡ ኣርባዕተ ዓይነት ስልጣን ኣብ ዝረአ ዓለም ኣሎ፣ ከምኡ ኣብ ዘይረአ ዓለም ኣሎ ብለና ኣሎ መጽሓፍ ቅዱስ። ኩሉ ብኡ ተፈጢሩ ኣሎ እሞ ኩሉ ብኡ ንዕኡን እዩ ዝተፈጥረ። እሺ፣ ደሓን። እሺ፣ ደሓን። ክውድእ ከድልየኒ እዩ፣ ሓዙለይ። እምበኣር ኣብዚ ክፍሊ እዚ ንሪኦ ክልተ ዓይነት ሓይልታት ከም ዘሎ እዩ ማለት እዩ። ኣብ ዝረአ ዓለም ኣርባዕተ ዓይነት ስልጣን ኣሎ። ኣብቲ ዘይረአ ዓለም ከዓ ኣርባዕተ ዓይነት ስልጣን ኣሎ። ኣብ ኤፌሶን 6:11 ሕልቅነት ስልጣናት ናይ ጸልማት ገዛእቲ ዓለምን መናፍስቲ እከይን ኢሉ ነቶም ናይ ኣጋንንቲ ዓለም ናብ ኣርባዕተ መቒልዎም። ኣብዚ ናይ እግዚኣብሔር ነገር ከዓ ዝረአን ዘይረአን መሰለ ዙፋናት፣ ጉይትነት፣ ሕልቅነት፣ ስልጣናት ዝበሃሉ ኣለዉ ኢሉ። ካብዚኣቶም ምናልባት ኣበይ ከም ዘለና ክንፈልጥ እሞ ኣምላኽ መተዓይቱ ገይሩ ስለ ዝለኣኸና ነፍሲ ወከፍኩም ኢለኩም መተዓይቲ ኣምላኽ ኢና ኢለኩም ኣለኹ። ክንዓይ ከለና ግን ሻዶው ኢና ንገብር። ሻዶው ምግባር እንታይ ማለት ይመስለኩም? ኣምላኽ ክዓይ ከሎ ቅድም ንእሽተይ ንቑጣ በልዋ ወይ ከዓ ሓንቲ እዚኣ ከባቢ፣ ድሓር ሓንቲ ንቑጣ፣ ድሓር ሓንቲ ከተማ፣ ድሓር ኮንቲኔንት፣ ድሓር ዓለም እንዳበለ ክጸሉ ዝኽእል መንፈሳዊ ህይወት ማለት እዩ። እዚ ኣብዚ ንሪኦ ዘለና ክርእየኩም እየ ጸኒሕላ መጽሓፍ ቅዱስ ዝረአን ዘይረአን ዙፋናት ዝበሃሉ ኣለዉ። ኣብቲ መንፈሳዊ ዓለም ናይ ጎይታ ጉይትነት ዝበሃሉ ኣለዉ፣ ሕልቅነት ዝበሃሉ ኣለዉ። ኣምላኽ ባዕሉ ሲ መንፈሳዊ ድርዳሬ ስልጣን ኣለዎ። ኣብቲ ናይ እግዚኣብሔር መላእኽቲ ሲ ኣርባዕተ ደረጃ ኣሎ። ኣብቶም ዘይረኣዩ ማለት እዩ። ከምኡ ኸዓ ኣብቲ ዝረአ ኸዓ ኣባኻትኩም ኣባየን ከዓ ከምኡ ኣሎ። ሎማዓንቲ ኣበይ ከም ዘለኹም ነብስኹም ክትርእይዋ ስለ ዝደለኹ እየ። ነብስና ቻለንጅ ክንገብረና እስኪ። ነብስና ቻለንጅ ክንገብራ ኢና። ኣጋንንቲ ከዓ ከምኡ ኣለዎም። ሕልቅነት ዝበሃሉ ኣለዉ፣ ስልጣናት ዝበሃሉ ኣለዉ፣ ገዛ ጸልማት ዝበሃሉ ኣለዉ፣ መናፍስቲ እሳቶም ከዓ ልክዕ ድርዳር ኣለዎም። ሕጂ ኣብ መላእኽቲ ናይ እግዚኣብሔር መላእኽቲ እቶም ላዕለዎት ስልጣናትን እቶም ናይ ሰይጣን ስልጣናትን ውግእ ክኸውን ከሎ ንሳቶም እዮም ዝዋግኡ። ከርእየኩም እየ መጽሓፍ ቅዱስ። ልክዕ ኣብዚ መንፈሳዊ ህይወት ናህና ኸዓ ኣነ ንስኻትኩምን ከዓ ክንዋጋእ ከለና ዲያብሎስ እና ንቑጣ እንድሕር ኮይንካ ጋኒን ገለ እዩ ዝልእኸልካ። ጋኒንን ዝወደቐ መላእኽትን ፍልልይ ኣለዎ። ብዙሕ ክዛረብ ኣይደልን ግዜ ስለ ዘይብለይ። ዝወደቑ መላእኽቲ እዞም ንዛረበሎም ዘለናን ኣጋንንትን ፍልልይ ኣለዎ። ኣጋንንቲ እቶም ታሕተዎት ክፍሊ ሕጂ እንተ ደኣ እቲ መጀመርያ ምስኦም ኢኻ ትቃለስ ማለት እዩ። ሕጂ ሓንሳብ ሓንሳብ ዳሕራይ ከርእየኩም እዩ ከም ጳውሎስ፣ ጳውሎስ መን ከልኪልኒ ኢሉ? ሰይጣን። እዚ ንበዓል ጳውሎስ ሰይጣን ዲያብሎስ ባዕሉ እዩ ዝመጾ፣ ባዕሉ ዲያብሎስ እዩ ዝዋግኦ። ዲያብሎስ ሓደ እዩ። ኣብ ኣሜሪካ ተሎ ኮይኑ ኣብ ዓዲ እንግሊዝ ኣይህሉን እዩ። ሕጂ ክዋጋእ ከሎ ንበዓል ኣነ ገለ ክዋጋእና ክመጽእ ኣይክእልን እዩ። ስራሕ ስኢኑ። ተረዲኹም ዘለኹም? ክዋጋእ እንተኮይኑ ብኡ ከምኡ ፕሪንሲፓሊቲ ላዕለዎት ሰበ ስልጣን ኣብቲ ናይ ሰብ እዩ ዝለኩም፣ ናይ ሰብ ኣበይ ናተይን ናትኩምን፣ ናተይን ናትኩምን ዓለም ንዓኣቶም እዩ ክዋግኦም ዝመጽእ። ነቶም ናቱ ደረጃ እዩ ዝዋግኦም። ሕጂ እቶም ስልጣናት ኩሎም ናይ መላእኽቲ ናይ ኣጋንንቲ ምስኣቶም እዮም ዝወቕዑ። ሕጂ ንነፍሲ ወከፍና ሻደው ኣለውና ዝዋግኡና ማለት እዩ። ወይ ካብቶም ታሕተዎት እዮም፣ እቶም ብርኽ ዝበሉ እናበለ እዩ ዝኸይድ ማለት እዩ። ሕጂ መጽሓፍ ቅዱስ ኣንተ እንታይ ኣንቢበልኩም ነይረ? ንጳውሎስ ከተማ ክኣቱ ከሎ ከተማ ዘናዓቡ፣ ገሊኦም ከተማ ሙሉ እዮም ዘናዓቡ። እናሰብ ከይድና፣ እናሰብ ከይድና፣ እንዳ ኣሕዋት በላ ሰለስተ ከማን ቃል ኣምላኽ ኣካፊልና ሲ ጽልዋ ምንም ዘይነምጽእ ተኮይንና ገና ሰይጣን ገለ ከማን ኣይዋጋኣናን እዩ ነግረኩም። ካብቶም ዝዋግኦም ሰባት ከማን ኣይኮንና። ኣብ ሓንቲ ገዛ ክንኣቱ ከለና ንእሽተይ ሰለስተ ቃል ኣምላኽ ኣካፊልና ንልውጥ እንኸውን ነገራት ነቕነቕና። ሕጂ ኣብ ሪል ዓለም መጺና ኣለና ማለት እዩ። ሪል መንፈሳውነት ጀሚርና ኣለና ማለት እዩ። መብዛሕትኡ ግዜ ግን እቶም ታሕተዎት ዝበሃሉ ኣጋንንቲ ከማን ክንዕቑና እዩ። ኣቱም ኣሕዋት ዝክሩ፣ መጽሓፍ ቅዱስ እቲ ናይ ውሽጢ ኣይሁዳዊ ንሱ እዩ ኣይሁዳዊ። እቲ ናይ ሓቂ ሕጂ ሰይጣንን ኣምላኽን ክርእዩና ከለዉ እቲ ናይ ሪል መንፈሳዊ ህይወትና ኣነ ዝብለኩም ከይመስለኩም ንስኹም ትኾኑ። ኣምላኽ ዝብሎ ኢና። ሕጂ ኣምላኽ ክርእየና ከሎ ኣብዚ ክንደዮም ጻድቃን ክንደዮም ናይ ኣምላኽ ሰባት እሶም እዮም ናይ ሓቂ። ኣምላኽ ጥራይ ግን ኣይኮነን፣ ሰይጣን ከኣ ናቱ ይፈልጦም እዩ። ስለዚ ድማ እዩ ደቂ ኣስቄዋ እንታይ ኢልዎም? እቶም ዘፍርህዎ ፈልጦም እዩ፣ እቶም ዝወቕዕዎ ፈልጦም እዩ፣ እቶም ዝጭንድሕዎ ፈልጦም እዩ፣ እቶም ስኒ ዘይብሎም ከኣ ፈልጦም እዩ። እቶም ስቕ ኢሎም ጥራይ መዳኸምያ ከኣ ፈልጦም እዩ። ሕጂ ዝኸምኡ ዝብለኩም ክነቅፍ ኢለ ለመ ካባይ ርሓቕ። ነገር ግን ክንልወጥ ክንምለስ ስለ ዝደለኹ እየ። ሕጂ ሻደው እንገብሮም፣ ንሕና ሻደው እንገብሮም ምሳና መማዝንትና ልክዕ ገና ክትብርትዕ ከለኻ ሰይጣን ከኣ እንታይ እዩ ዝመዘልካ? ንዓኻ ዝኸዱ ካብቲ ብጣዕሚ ኦርጋናይዝድ እዩ። እምበኣር እዚ ሰብ እዚ ኣሸጊራህና ስለ ዘላ፣ ኣሸጊርና ስለ ዘሎ ካብዚኦም ስልጣናት ኪዱ ተባሂሎም እዮም። ገሊኦም ኣብ ዘለኹም ገሊኻትኩም ስልጣናት ዋግኡኹም ምኾኑ መን ፈልጥ? ነገር ግን እታ ዕላማ እንታይ መስልኩም? መዐቀኒኡ ከባቢ እዩ ማለት እዩ። ከባቢ። ሕጂ ጳውሎስ ከተማ ተኣትዩ ዘናዕብ። ከተማ ጥራይ ኣይኮነን ጳውሎስ ኣናዒቡ። ዓለም ሙሉእ ኣብቲ እንግሊዝኛ the whole world upside down ዝገበረ እዩ። ዓለም ሙሉእ ኣብ ትግርኛ ገላቢጦማ ኢሎም። እቲ መንፈስ ምስኡ ዘሎ ተራ ሰብ እኳ እዩ። ኢንፋክት ጳውሎስ ኣብ ታሪክ ክረአ ከሎ ቁመቱ ሓፂር፣ ሓደ ሓፂር፣ መልክዑ ክፉእ ዓይነት፣ ከምዛ ኣብ ሲኔማ ዝገብርዎ ከይመስለኩም፣ ዓይኑ ቁርብ ድኹም ዓይነት እዩ። መንፈሳዊ ሲግኒፊካንት ግን ኣጋንንትን ሕርቅነን ቀጥቀጥ ቅብሎም ማለት እዩ፣ እናውፅኦም ማለት እዩ። ብምሉእ ከተማን ኣውራጃን ኮንቲኔንትን የነቃነቕ። ትሪእዎ ኣለኹም ኣሕዋተይ? ደገና ከይመስለኩም። ስለዚ ድማ እዩ ደገና እኳ እንተበስበሰ፣ እቲ ውሽጢ ግን፣ እቲ ውሽጢ ዘሎ ሓይሊ ግን ኮንቲኔንት ዝገላብጥ ማለት እዩ። ከተማታት ይገላብጥ። መጽሓፍ ቅዱስና ኣሕዋተይ፣ ንዲያብሎስ እንታይ ኢልዎ? ንስኻ ዘጽልል ቅቡእ ኩሩብ ነበርካ ኢሉ። ኩሩብ ማለት እንታይ ማለት እዩ? ኣብ ኢሳያስ ምዕራፍ 6 ተኺድኩም ኣብኡ እቲ መልኣኽ እግዚኣብሔር ኣብቲ ክብሪ ምስ ረኣዮ ኢሳያስ ኩሩብ እዮም መጺኦም። እዚኣቶም እቶም ላዕለዎት ዝፋናት ዝበሃሉ ላዕለዎት ገጽ እግዚኣብሔር ዝርእዩ መላእኽቲ ማለት እዩ። ሕጂ ሰይጣን ካብቶም ላዕለዎት እዩ ነይሩ ማለት፣ ካብቶም ላዕለዎት ክሩብ እዩ ነይሩ። ክሩቤል ንብሎም ንሕና ኣብ ትግርኛ፣ ክሩብ ካብኣቶም እዩ ነይሩ። ሕጂ ክሩብ ስለ ዝነበረ ኣብቲ ኣካላዊ ዓለም ከዓ ኣብ መንፈሳዊ ዓለም ክዋጋእ እንተ ደኣ ኮይኑ ንሱ ምስ ክሩብ ከምኡ እዩ ዝዋጋእ፣ ምስ ሚካኤል ምስ ገብርኤል እዩ ዝዋጋእ ማለት እዩ። ኣብቶም ሰብ ሻደው ዝገብርዎ ከዓ ኮንቲኔንትስን ገለመለ ዝገላብጡ እዩ ዝዋጋእ። ትሪእዎ ኣለኹም? ሕጂ እቲ ስልጣናት ኣሎ። ነፍሲ ወከፍና ሻደው ዝገብሩና ኣለዉ ማለት እዩ። ሓቀኛ መንፈሳዊ ስልጣን ክነግረኩም ኣሕዋተይ፣ ኣብ መንፈሳዊ ዓለም ዘሎ እዩ። ሰባት ድብሉና ከይመስለኩም፣ ሰባት ተዘመሩልና እንተበሉና ሓቀኛ ከይመስለኩም። ንሱ መንፈሳዊ እዩ። ስልጣን መንፈሳዊ እዩ። ኣብዚ ምድሪ እዚ ብዙሕ ስልጣን ሃሊካ ኣብ መንፈሳዊ ዓለም ተናዓካ ክትከውን ትኽእል ኢኻ። ኣብቲ ጎይታ የሱስ ዝመጻሉ ዘመን ሲ the highest position ዝነበሮ ብስልጣን ብጀካ ጎይታ መን እዩ? ብመንፈስ መን እዩ? ቀያፋ፣ ሃና፣ መን እዩ? ዮሃንስ። የለኹም። ዮሃንስ ጎይታ ከመስክረሉ ከሎ ካብ ሰበይቲ ካብ ዝተወልዱ ኩሎም ክንዲ ዮሃንስ ዝዓቢ የለን ኢሉ። ዮሃንስ ስፒሪቹዋሊ ድምፂ ኣብ በረኻ እዩ ማለት እዩ። ሕጂ እሱ ፌስ ዝገብሮም ንበዓል ሄሮዶስ እዩ ማለት እዩ። ስልጣናት ጥራይ ፌስ ዝገብር ንሱ። ከንቀሳቐስ ከሎ ምሉእ ይሁዳ እዩ ዝብለና። ብዘላ ይሁዳ ከዓ ኣብ ዮርዳኖስ ተኣከበት። ሕጂ ከነቓንቓ ከሎ እቲ ቅብእ እኳ እቲ ናይ ስፒሪቹዋል ኣውቶሪቲ ብዘሎ ይሁዳ ሊፍሌት ኣይለጠፈ። ብፌስቡክ ገይሩ ብፅሑና ይበለ ስእልታት ለጣጢፉ ሕብሪ ለኻኺዩ። ሲወሎም እዚ እኮ ናይ ከይመስለኩም ለጣጢፍካ ሕብርኻ ወላ ሓንቲ ገበረ። ክዳኑ እንድሕር ርኢኻዮ እንታይ እዩ? ዊርድ፣ ዊርድ ክዳን እዩ ዝኽደን። ክዳኑ ፈልቂ ገለመለ ናይ ቀርቢ ብልዑ ኸ ኣንበጣን ሰብ ዘይበልዖ እዩ ዝበልዕ። ብስጋ እንድሕር ርኢኻዮ ድረአ ጽቡቕ የብሉ። ኣብ በረኻ ምሉእ ዕድሚኡ ከመይ ነቢሩ? በረኻ። እቲ ቋንቋኡ ንባዕሉ ይመስለኒ ኣብ በረኻ ስለ ዝዓበየ ዊርድ ዓይነት እዩ። ነገር ግን ስፒሪቹዋሊ ግን ኣብ ላዕለዋይ ስልጣን ስለ ዘለዎ ክንቀሳቐስ ከሎ ኣውራጃታት እዩ ዝገላብጥ። ትሪእዎ ኣለኹም? ንዓይ ቻለንጅ ስለ ዝገበረኒ ንዓኹም ከዓ ቻለንጅ ክገብረኩም ኣሎ። ኣብ መጽሓፍ ቅዱስና ዳንኤል ዝበሃል ሰብኣይ ዝዝክርዎ ኢኹም ምሽ? ዳንኤል ክጽሊ ከሎ ከምዚ ናህና ጸሎት ምጸለይ ነይሩ። ንዓባየይ ነቦይ ከዓ ባርኮ፣ እዛ ህይወተይ ከዓ ከም ገለ ጌርካ ከዓ ገዛ ስርሓለይ። ኣሎ ምሽ ትፈልጡ እንዲኹም፣ ንጽልዮ ኩላህና። ዳንኤል ዝጽልዮ ህዝበይ እስራኤል ሓጢኣተይን ሓጢኣት ህዝበይን ክዛረብ ኣብቲ ጽሑፍ ረኣይዎ ኢኹም፣ ምዕራፍ 9ን 10ን ብምሉእ በዲልናካ ኢና፣ እቲ ዝበልካና ከም ቃልካ፣ ካብ ቃልካ ወፂእና ዓሊና። ህዝብኻ ብዛዕባ ጀነሬሽንስ፣ ናይ ዝሓለፉ ጀነሬሽን ዝመፁ ጀነሬሽንን ክጽሊ ዝኽእል ሰብ፣ ናይ ገዛ ርእሱ ድሌት ብዛዕባ ጽባሕ ናቱ ናይ ዘመዱ እዚ ገለ ዘይኮነስ ካብኡ ሓሊፉስ ብዛዕባ ወለዶታት ዝጽሊ ዝተግህ ሰብ። መን ዲል ዝገብር መስለኩም? ንዑ ብዛዕባ ጀነሬሽንስ፣ ብዛዕባ እስራኤል፣ ብዛዕባ ዓለም ብምሉእ እዚ ክጽሊ ከለኹ መን እዩ ነፊሩ መጺዎ? መን ነፊሩ መጺዎ? እንታይ ዓይነት መልኣኽ? ገብርኤል። ገብርኤል ኣርኬንጀል እዩ። ገብርኤል ካብቶም ክሩብ እዩ። ኣብቲ ናይ እግዚኣብሔር ህላውነት ዝደው ዝብል እዩ ኢሉ። ካብቶም ክሩብ እዩ። ካብቶም ፕሪንሲፓሊቲ እዩ። ካብቶም ዝፋናት እዩ። ምስኡ ዲል ዝገብር ገብርኤል እዩ። ጽንሕ ኢሉ ራእይዎ ሕጂ። ምስ በርትዑን ኢሉ። መን ተቓሊስዎ? ተነቱ ዲያብሎስ ተቃውሞ መን እዩ? ንጉስ ጢሮስ ዝብል ኣብ ምድሪ ንጉስ ጢሮስ ዝብል ነይሩ፣ ዝለዓለ ስልጣን ዘለዎ ማለት እዩ። ስለዚ ንገብርኤል ዝተቃወሞ መን ተልኩም? ዲያብሎስ ባዕሉ እዩ ማለት እዩ። እቶም ፕሪንሲፓሊቲ እዮም ተቃዊሞሞ። ሽዑ ኸ መን መፅዩ? ሚካኤል። እቶም ሻዶው ዝገብርዎ ንዳንኤል በዓል ሚካኤል በዓል ገብርኤል እዮም። ምስኡ ናቱ ማች፣ ምክንያቱ ንሱ ፕሪንሲፓሊቲ ስፒሪቹዋል ላዕሊ እዩ ማለት እዩ። ትሪእዎ ኣለኹም? ላዕሊ ብጣዕሚ ማለት ብዛዕባ ዘመናት፣ ብዛዕባ ሃገራት፣ ብዛዕባ ወለዶታት ዝጽሊ ሰብ እዩ። ቀልጢፉ ነፊሩ መጺኡ ናባይ ይብለና። ልክዕ ስፒሪቹዋሊ ሻዶው ዝገብረካ መልኣኽ ኣሎ፣ ሻዶው ዝገብረካ ጋኔን ኣሎ ማለት እዩ። ታሕቲ እንተ ደኣ ኣለኻ ኮይንካ ካብቶም ታሕተዎት እዮም ማለት እዩ። እቶም እቲኣቶም ከዓ ከምኡ እዮም ማለት እዩ ብኩሉ። ገሌና ግን ምናልባት ወላ እቶም ኣጋንንቲ ከማንሲ ወላ ሓንቲ ስለ ዘየለና ርኢኹም ቻለንጅ ክንከውን ኣለና ኣሕዋተይ። I'm so challenged። ኣብ ወላ ሓደ ስለ ዘየለና ወላ እቶም ታሕተዎት ከማን ንዒቖምናስ ግና በዓል እዚኦም ባዕሎም እዚኦም መን ክዋግኦም ባዕሎም ዝዋግኦም ዘሎ ኮይኖም ገዲፎምና እዮም። ካብቶም ታሕተዎት ከማን የለናን ማለት እዩ። ስፒሪቹዋሊ ዴድ፣ ስፒሪቹዋሊ ዴድ ንዝኾኑ ሰይጣን ኣይዋግኦም። ንምንታይ? መይቶም እንዲዮም። ንሙት ዶ ትዋግኦ ኢኻ? ምንቅስቃስና ህያዋን ዝገብረና ከይመስለኩም። ህያው እየ ትብል ኣለኻ፣ ግና ኸ እንታይ ኢሉ? ኣቤት ምዉት ኢኻ፣ ምዉት ማሕበር ሰይጣን ኣይዋጋእን እዩ። ስምታይ ዋጋእ? ስምታይ ዋጋእ? ምዉት ኢኻ። ስፒሪቹዋል እንድሕር ሜትካ ተቐቢርካ ገለ ሰይጣን፣ እቶም ታሕተዎት ዝበሃሉ፣ እቶም ዲመንስ፣ ዊችክራፍት ገለ መለ ኣይዋጋእካ እዩ ንዓኻ። ዋይ፣ ሜትካ እንዲኻ። ክትስእ እንድሕር ጀሚርካ፣ ክትንቀሳቐስ፣ ክትጽሊ፣ ክትምህለል እንድሕር ጀሚርካ፣ መንፈስ ሽዑ ክዋግኡኻ፣ ፈይስ ንፈይስ ኣራዊት ይዋግኡኻ እዩ። እናዕበየ፣ እቲ ውግእ እናበርትዐ፣ እናበርትዐ፣ እስኻ እናወሰካ፣ እሶም እናወሰኹ። እቶም ኣሕዋተይ፣ መንፈሳዊ ነገር ትዝርዳእና፣ ከምኡ ዶ ምኾንና መስለኩም ዝካየደና? ሎሚ እኮ ክርስትያን ቱሪስት ነገር እኮ ኢና። ርዳእና ዘሎ ወንጌል ርዳእና ዘሎ ኣሕዋተይ። This is እኮ ሪል፣ ሪል እኮ፣ ሪል ብርቱዕ ነገር እኮ እዩ ዘሎ። የለ፣ ኮምፕሊትሊ የለናን። ኮምፕሊትሊ ኢረለቫንት ምዃንና ዘይተርፈና ሲ፣ ነብስኹም ከምኡ ትገብሩዋ ዶ? ወይ ምዃነይ ዘይተርፈኒ ኣነ ሰባኻይ ምዃነይ ግን ድብር ዝበለ ሰባኻይ ክኸውን ኣለኒ፣ ወይ ከዓ ክገድፎ ኣለኒ ኢለ ድሓን ንርእሰይ፣ ወይ ከዓ ዘማራይ ተኾይነ ድብር ዝበለ ዘማራይ፣ ኣገልጋሊ ድብር ዝበለ ኣገልጋሊ፣ ክርስትያን ተኾይነ ድብር ዝበለ ክርስትያን። ከም ገለ ዓይነት ውፅእ ሙሉእ ኣይውዑይ ኣይዝሑል፣ ኣይውዑይ ኣይዝሑል ስለ ዝኾንካስ ኢሉ ጎይታ፣ ካብ ኣፈይ ጡፍ ክብለካ እየ። ኣይውዑይ ወይ ኣቲኻ ሓወይ፣ ሓወይ፣ ንደድ፣ ንደድ፣ ተቐጻጸል፣ ብመንፈስ ተቓጸል እዩ ዝብል ቃል ኣምላኽ ኣሕዋተይ። ከምቲ ዝበልኩኹም፣ እቲ መስፍን መንግስቲ ፋርስ ግና 21 መዓልቲ ተቃወመኒ። እንሆ ከዓ ሚካኤል ካብቶም ሓደ ኣውራታት እዩ ትብለና። መሳፍንትስ ሓደ ንምሕጋዝ ትሪእዎ ኣለኹም። እቶም ዝዋግኡ ሻዶው ዝገብርዎም ሕጂ ንጥቀመላ ኢና። ጳውሎስ ሰይጣን ደው ኣቢልኒ ከሎ ሊተራሊ ሰይጣን ደው ኣቢልዎ ነው። ንጳውሎስ ኖርማል ኣጋንንቲ ክኽልክልዎ ኣይክእሉን እዮም። ንዑ ሻዶው ዝገብሮ ሰይጣን እዩ። ንየሱስ መን መፂኡ ፈቲንዎ? ባዕሉ፣ ባዕሉ። ሕጂ ንሱ ሻዶው ዝገብሮም ንነፍሲ ወከፍ። ሕጂ መንፈሳውያን እንድሕር ኮይንና፣ ናይ ብሓቂ ብመንፈስ እንድሕር ኣለና ኮይንና፣ ናይ ብሓቂ ክርስትና እንድሕር ተረዲእና፣ ናይ ብሓቂ ናይ እግዚኣብሔር ነገር ንዓይ ኣለና፣ መታዒታ ኣምላኽ ተልና፣ ክንዘናጋዕ፣ we cannot afford it። ዝሓለፈ እዋን ጀመርኩ፣ ሓደ መዓልቲ ቅጽለልኩም እየ። ነገር ግን እንጎ በየን ሉዝ ከም ንገብር ዘለና፣ ኣየናይ ፖርታል ንኸፍት ከም ዘለና፣ እንትን ፖርታልስ ኣሎ። መንፈሳዊ ዓለም ፖርታልስ ኣሎ። ቃል ኣምላክ ክዝረብ ከሎ ወይ ናይ እግዚኣብሔር ፖርታል ክፈት፣ ወይ ናይ ሰይጣን ፖርታል ክፈት። ኣብ ነፍሲ ወከፍ ናብራ ማለት እዩ። መንፈስ ኣምላኽ ናቱ ፖርታልስ ወይ ይኸፍት ወይ ከዓ ሰይጣን ይኸፍት ማለት እዩ። መዓልታዊ ንነብሮ ናብራ ብምሉኡ እንታይ ፖርታል ንኸፍት ከማነ ፖርታል ይኽፈት እሞ ነፊሮም ዝወፁ ክፉኣት ተደኣ ኮይኖም ነገርና ኩሉ ዝተበላሸወ እዩ። መጽሓፍ ቅዱስ ይሁዳ ክዛረብ ከሎስ እንታይ ኢሉ? ሚካኤል እቲ ሊቀ መላእክቲ ግና ብዛዕባ ስጋ ሙሴ ይብለና። ምስ መን ተኸራኺሩ? ምስ ዲያብሎስ። ሚካኤል እዩ ምስ ዲያብሎስ ዝከራኸር። ሓደ ፕሪንሲፓሊቲ። ኖርማል መልኣኽ መጺኡ እግዚኣብሔር ኣብ ተዓያዩ ኮነ ሰይጣን ኖርማል ማች ነናቶም ኣለዎም ማለት እዩ። ሚካኤል እዩ ምስ ሰይጣን ምስ ዲያብሎስ እናተኻረኸረ ምስ ተማጎተ ብለና እግዚኣብሔር። ሕጂ ትርእይዎ ኣለኹም ሃይራርኪ ኣሎ ኣሎ። ንነፍሲ ወከፍና ንዓና ዝረአ ንዓና ንዓና ዝረአ ብዙሕ ስልጣን እግዚኣብሔር ቨስት ገይርና መታዓይቱ ገይርናስ ክንገብሮን ክንሰርሖን ንኽእል ብዙሕ ማእለያ ዘይብሉ እናኾነ ከሎስ ከምቲ ዝበልኩኹም ሰባት ፓስተራት ስለ ዝበሉና ሃዋርያት ኢሎም ስለ ዝዘመሩልና ኣብ መንፈሳዊ ዓለም ከምኡ ዲና? ከምኡ ዲና? ኣብቲ መንፈሳዊ ዓለም ሃይራርኪ፣ እቲ ሪል ሃይራርኪ ኣብኡ እዩ ዘሎ። ኣብኡ እዩ ዘሎ። ቀያፋ ሹም እዩ ነይሩ፣ ሃና ሹም ነይሩ። ኣምላክ ክሪኦም ከሎ ግን እቲ ናይ ሓቂ ስፒሪቹዋል ኣውቶሪቲ ዮሃንስ እዩ። ናይ እግዚኣብሔር ሪፕሬዘንታቲቭ ብጀካ ጎይታ ዮሃንስ እዩ። ስልጣን ብምሉእ ዮሃንስ እዩ ሒዝዎ ዘሎ። ኩሉ ነገር ዊርድ እዩ፣ ነገር ግን ስፒሪቹዋል ኣውቶሪቲ ኣለዎ። ሎም ኣሕዋት ይሕዙኒ ክብለኩም ዝደለኹ እዚ ዘለናዮ ምድራዊት ኣይምሰልኩም። ኣብቲ ሪል ክንነብር ንጀምር። ኣብቲ ሪል እንድሕር ስልጣን ኮይንካ you don't have to worry. You don't have to worry. ዮሃንስ ተሸጊሩ ከማን ኣይፈልጥን እዩ። ኣብ በረኻ ይኸይድ፣ ደልዮም እዮም ዝረኽብዎ፣ ደልዮም እዮም ዝረኽብዎ። Spiritual authority። ሳኦል መጀመርያ ጎይታ ምስ ቀብኦ፣ ኣውቶሪቲ ምስ ገበሮ፣ ተሓቢኡ ከሎ ትሕቲ ዓራት ደልዮም እዮም ኣምፂኦም። ዳሕራይ ግን መንፈስ ኣምላኽ ምስ ሓደጎ፣ መፅሓፍ ቅዱስ ዳዊት ወዲ እሰይ እዚ ከም ልበይ ሰብኣይ ረኺበ ኢሉ። እታ መንግስትስ ኣሳጊርዋ፣ ኣሳጊርዋ ይብለና ኣልጊስዋ። ኣብ መንፈሳዊ ዓለም እቲ ኣውቶሪቲ መን እዩ? መን እዩ? ዳዊት። ኣብ ስልጣን ምህላው ከይመስለኩም፣ ብርእሰይ ይጅምረልኩም ኣለኹ። ኣብ ስልጣን ምህላው፣ ሪል ኣውቶሪቲ ስፒሪቹዋል እዩ። ስለዚ ድማ እዮም ንዳዊት ምስ ፀውዕዎ እንታይ ኢሎሞ? ካብ ቀደሙ እውን ወላ ሳኦል ከሎ እንታይ እዩ? እተትወናን እተውፅኣናን ዝነበርካ መን ኢኻ? ስፒሪቹዋል ኣውቶሪቲ ዝነበረካ ንስኻ ኢኻ። ንስኻ ኢኻ፣ you were the authority። ባዕሉ ወላ ሳኦል ፈሊጠ ከለኹ ዮናታን ወላ ከም እንታይ ኢልዎ? ብርግፅ እንታይ ከም ትኸውን ኢልዎ። እቲ ኣውቶሪቲ ዳዊት ወላ እንተፈርሀ፣ ዳዊት ወላ ከምኦም ክኸውን ተፈተነ፣ ወላ እንተሃደመ፣ እቲ ኣውቶሪቲ ግን ሰጊሩ። እቲ ሪል፣ ኣብቲ ሪል እንተ ደኣ ደሚዑ፣ ዳዊት ተሸጊሩ ይፈልጥ እዩ። He doesn't need to. He doesn't need to. ኣብቲ መንፈሳዊ ዓለም ከም ዝዘንበለ ፈልጦ እዩ፣ ተቐይሩ እዩ። ሽዑ ሳኦል ብዙሕ ግዜ ኣንታ ዳዊት ንስኻ ጸድቕ ካባይ፣ ብርግጽ ንጉስ ከም ትኸውን እፈልጥ ኣለኹ ኢሉ። ብርግጽ እዛ መንግስቲ ናትካ ከም ዝኾነት ስፒሪቹዋሊ ኦልሬዲ ተወሲዳ እያ። ኣብ ስልጣን ምህላው ስልጣን ከይመስለኩም፣ ኣብ ቤት ኣምላኽ ምህላው ዌርኤቨር ትሪኦ ኣለኹም ሓቂ ከይመስለኩም። እሱ ዝሓለፈ እዋን ጠቒሰልኩም ነይረ። ኣብ ዝረአ ዓለም ሓንሳብ ሓንሳብ ደቂ ኣንስትዮ ኢልና ንንዕቐን ኢና። ደቂ ኣንስትዮ ማለት እዩ፣ ንዕቐን እኳ ዲኮንኩስ መፅሓፍ ቅዱስ ጥቕሲ እናጠቐስና፣ ኣብ መፅሓፍ ቅዱስና ግን የሱስ ክውለድ ከሎ በዓል ሃና ይፈለጥዎ፣ በዓል ቀያፋ ይፈለጥዎ፣ ካልኦት ምሁራት 70 ዝኾኑ ብምሎም ኣይፈለጥዎ። ስምዖን ዝበሃል ግን ይብለና መንፈስ ቅዱስ ነበሮ። He is nobody። ኣብቲ ኣካላዊ ዓለም he is nobody. He doesn't need to። ትሪኦ ኣለኹም? You don't need to። ኣብቲ ኣካላዊ ዓለም ዝፈልጦ ሰብ ከማን ስምዖን ካብ ሽሙ ጀሚራ። ሰማይ ግን ኣብቲ ዝፋን ኣምላክ ግን ኣብቲ ናይ እግዚኣብሔር ግሎሪ ግን ኣብቶም ዝፋናት እዩ። ኣብ ላዕሊ ምስ ኮነ ከምዚ ከይመስለኩም ኮፍ መበልና ገላብጦ እዩ፣ ከምኡ ኣይመስለኩም። እቲ ሪል ኣብቲ ካልእ ሕጂ በዓል ቀያፋ ዝመስሎም ነበረ። እቲ ወንበር እሱ ኣይኮነን። ስምዖን he was nobody. Spiritually he was somebody. ብመንፈስ ክሓልፍ ከሎ ተገሊጽሉ ነበረ ይብለና። ነቲ ቆልዓ ምስ ረኣዮስ ረኣይዎ መን ምዃኑ ሓቆፎ ይብለና። ማርያም ንባዕላ ከማን ክሳብ ክንዲ ኣብ ልባ ኣንበረቶ። እንታይ እዩ ዝብል ዘሎ ሰብኣይ? እምበኣርስ እቲ ዝበልካዮ ተስፋኻ ንባርያኻ ተፈጸመ። ሕጂ ንባርያኻ ተፋኖ። ምኽንያቱ ወዲኤ ኣለኹ። ምጽኣቱ ኣቀላጢፉ ጸልዩ። ኣብቲ መንፈሳዊ ዓለም፣ ኣብ መንፈሳዊ ዓለም ኣብቲ ሻዶው ዝገብሮ ኣበይ ትድሊ? ኣብኡ ግን ኣላ ሓንቲ ሰበይቲ ኸዓ ሃና ጓል ፋኑኤል ትበሃል። ሃና ጓል ፋኑኤል ትበሃል። ሃና ጓል ፋኑኤል ከዓ መፅያ ብለና ሓቒፋቶ። ምኽንያቱ እዛ ሰብ እዚኣ ከዓ ሰበይቲ እያ ተባሂላ ኖቦዲ ከይፈልጣ ክእል ይገርመኩም። ከምዚ ሎሚ ንብሎ ንሕና ደቂ ኣንስትዮ ደቂ ስፒሪቹዋሊ ከምኡ ከይመስለኩም። ኣብ ኣምላኽ ሌላን ጉሌላን የለን። ስፒሪቹዋሊ ዝፅልያ ዝተግሃ ምስቲ ቃል ምስቲ መንፈስ ክንዕቀል እውን ንኽእል ኢና ንሕና። ገርመኩም ኣምላኽ ኣዒንትና ክፈቱ። ኣነ ስለ ዝነዓቅዋ፣ ንሕና ስለ ዝነዓቅናያ፣ ስለ ዝጠቃቀስና ትወርድ ከይመስለኩም፣ ትወርድ ከይመስለኩም። ኣብቲ መንፈሳዊ ዓለም በዓል ቀያፋ ይፈለጥዎ፣ በዓል ሃና ይፈለጥዎ። በዓል ሃና እንዲሽሙ ሃና ጓል ፋኑኤል ግን ፈሊጣቶ። ሰበይቲ እያ፣ ሰበይቲ እያ፣ ሰበይቲ እያ ነይራ። ቅዱሳን፣ ፊልጶስ ዝበሃል ሲ ዲያቆን ነይሩ ብለና። ፊልጶስ ግን ሰማርያ ከይዱ ብለና። ገላቢጥዋ። ንሰማርያ ከይዱስ ከተማ ኣፕሳይድ ዳውን፣ ጥንቁልንኦም፣ መጻሕፍቶም ኩሉ ግልብጥብጥብጥ። ርኢኹም? እቲ ሽም ከይመስለኩም፣ ሃዋርያ ዶ ገለ ኣይምሰልኩም። ስፒሪቹዋል ሲግኒ። ፊልጶስ ግና ንሰማርያ ከይዱ ክርስቶስ ሰበኸሎም እብለና። እታ ከተማ ብሙሉኣ ኣናዒብዋ። ሕጂ ዝገርመኩም ሲ እንዳ ትሕት ኢልኩም ወሪድኩም ኣብ ጽሑፍ ፊልጶስ ስራሕ፣ ኖርማል ስራሕ ከም ዘይሰርሐ ትፈልጡ። ሃዋርያት ድማ ንጴጥሮስን ንዮሃንስን ለኣኹሉ እያ ትብለና። እቲ ዝተገብረ ስራሕ ፕሪንሲፓሊቲ ዓብዪ ስለ ዝፈረሰ ሰበ ስልጣን እዮም ዘድልይዎ፣ ኣውቶሪቲ ዘለዎም። ምናልባት ሰዲዶምሉ ከዓ ክገርመኩም፣ ልክዕ ኦርጋናይዝድ እዩ ኣብ መንፈሳዊ ዓለም ልክዕ ከም ዝስራሕ ንዑ ዝዋግእዎ። በዚ እውን ከምኡ እዩ። ጴጥሮስን ዮሃንስን ድማ ለኣኹሉ ብለና። ተማሕበር ልኢኻትሉ። ቅዱሳን፣ እምበኣር ኣምላኽ ንሕና መታዓይይቲ ኢና። ኣምላኽ ግን ምሳና ክሕወስ ደሊ ትብሎም። ጴጥሮስ ክዛረብ ከሎ ዓንቱ ይነግረኩም ነይረ። ኣንታ ሃናንያ፣ ንመንፈስ ቅዱስ ክትሕሱስ ከመይ ጌርካ ኸ ኢልዎ። ክሪኣ ከለኹ ሲ መንፈስ ቅዱስ እኮ ይሓስኹ፣ ንዓኻ ይሓሲካ። ኣብ መንጎ ጴጥሮስን ኣብ መንጎ መንፈስ ክሳብ ፍልልይ ዘይህልዎም ትሪኦ ኣለኹም። ጴጥሮስ ፍቓድ ኣምላኽ እዩ፣ ኩሉ እንትንኡ ፍቓድ ኣምላኽ ተመሊኡ እዩ ማለት እዩ። ንጴጥሮስ ክዛረቦ ከለኻ ንመንፈስ ቅዱስ ዝዛረቦ፣ ጴጥሮስ ክዛረብ ከሎ ንመንፈስ ቅዱስ ዝዛረብ። መታዓይይቲ ኣምላኽ ማለት ፍጹም ኣምላኽ ምሳና፣ ከምኡ ከዓ ምሳና ክዓይ፣ ምሳና ክሕወስ ደሊ ኣሕዋተይ። ምሳና ሲ ክሳብ ፍልልይ ዘይብሉ። ኣንቱ ኢለኩም ነይረ። ጳውሎስ ከምቲ ከም ወንጌለይ ገይሩ ንዓለም፣ ኣምላኽ ንዓለም ዝፈርደላ መዓልቲ ኢሉ። ከም ወንጌለይ። ኣነ ንባዕለይ ሲ፣ ዋ፣ እዚ ሲ፣ እቲ ወንጌል ናይ መን ድዩ? ከም ወንጌለይ ገይሩ ንዓለም፣ ድሓር ከኣ እቶም ናይ ጎይታና የሱስ ክርስቶስ ወንጌል ዘይተቐበልዎ ዘበሉ ኩሎም ኢሉ ከኣ ኣብ ተሰሎንቄ ከኣ ኣምላኽ ብሓዊ ሕነ ክፈድዮም ኢሉ። እቲ ወንጌል ናይ የሱስ ክርስቶስ እዩ፣ እቲ ወንጌል ናይ ጳውሎስ እዩ። ኣምላኽ መታዓይቱ ማለት ፍጹም ኣምላኽን ሰብን ሲ ከምዚ ኮይንና ክንዓይ ደልየና ትሪኦ ኣለኹም። መታዓይቱ ኣምላኽ ክንከውን። ኣምላኽ ዝጸዋዓካ በጋጣሚ ይጸዋዓካ፣ በጋጣሚ ይጸዋዓካ። ሎሚ ተባራበሩ ኣሕዋት፣ ሎሚ ተባራበሩ ኣሓት፣ ሎሚ ተንስኡ ኣሕዋት፣ ሎሚ ተንስኣ ኣሕዋት። እዚ ዝረአ ነገራት እዚ ክንቺ ምንቺ ገለመለ ገለመለ ኣበይ በፂሕና? ኣበይ በፂሕና? ኣበይ በፂሕና ኣሕዋት? ኣበይ በፂሕና? ኣበይ በፂሕና መስለኩም? ኣብ ወላ ሓደ በፃሕና፣ ኣይሰጎምና። ሎሚ ግን ተሲእና መታዓይቲ ኣምላኽ ክኸውን እየ ተልካ ኣምላኽ ምሳኻ ዲል ክገብር ክጅምር እዩ። ምሳኻ ዲል ዝገብር ኣምላኽ ክጥቀመልካ፣ ምሳኻ ኮምፕሊትሊ ክሕወስ ዝደሊ እግዚኣብሔር። መታዓይቱ ክትከውን ኣምላኽ ብዘይ ብኣኻ ክዓይ ይክእል ይደልየካ እግዚኣብሔር። እግዚኣብሔር ሓንሳብ ሓንሳብ ኣምላኽ ክገብሮ እዩ ትብል ኣለኻ። ኖ፣ ኣምላኽ ብዘይ ብኣኻ ክገብሮ ይክእል። ኣምላኽ ይደልየካ። You are very important። ሓፍተይ ብጣዕሚ ኣድላይት ኢኺ፣ ብጣዕሚ ኣድላይ ኢኻ ሓወይ። እግዚኣብሔር መታዓይቱ ክትከውን ምሳኻ ሓቢሩ ክሰርሕ ደሎ ኣሎ እግዚኣብሔር። እንተ ደኣ ቀሪብካዮ ምሳኻ ዲል እዚ ኣባኻ ዘሎ ገለ ከም ዝበልኩም ዓንቶይ ንዕኡ እዩ ዘውፅኦ፣ ንዕኡ እዩ የልግሶ እሞ ሽዑ እግዚኣብሔር ምሳኻ ሚንግል ገይሩ ምሳኻ ተሓዊሱ ይዓይ። ክዛረብ ከለኻ እግዚኣብሔር ይዛረብ። ክሰብክ ከለኻ እግዚኣብሔር፣ ክዝምር ከለኻ እግዚኣብሔር ይዝምር። መንፈስ ቅዱስ ብኣኻ። ሕጂ እስኻ ዘመርካዮስ መንፈስ ቅዱስ ዝዘመሮ ይኸውን። እስኻ ዝሰበካዮ መንፈስ ቅዱስ ዝሰበኾ ይኸውን። እስኻ ዝኣተኻዮ ዝነበርካዮ ኩሉስ መንፈስ ቅዱስ። ንዓኻን ንመንፈስ ቅዱስን ክሳብ ክፈላለዩ ኢኻ ዘይክእሉ። መታዓይቲ ኣምላኽ ክትከውን እግዚኣብሔር ደልየካ። ነገር ግን ሪመምበር ኣሕዋት፣ እዚ ምምልላስ ተደኣ ኮይኑ፣ እዚ ተሳሊምካ ምኻድ፣ ተሳሊምካ ተደኣ ኮይኑ፣ ኖ፣ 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 ኖ። ክርስትና ካብ ዝሓለፈ እዩ። ክርስትና እዚ ይኮነን። ክርስትና ካብዚ ኣዝዩ ዝሓለፈ እዩ። ኣዝዩ፣ ኣዝዩ፣ ኣዝዩ ዝሓለፈ እዩ። ምንባርና ኩሉ፣ ምንባርና ኩሉ ቃል ኣምላኽ እዩ። ሽግደፍ እስከ ክልተ ሰለስተ ደቂቕ እሞ ንጸሊ ደሓን። ገዛኹም ቀጽልዎ። መንፈስ ሒዝኩሞ ገዛኹም ውሰድዎ። እግዚኣብሔር ይመስገን። እስኪ ገዛና ሒዝናዮ ንኺድ። ናይ ሓንቲ መዓልቲ እውን ኣይኮነን ኣሕዋተይ፣ ናይ ሓንቲ ሰዓት እውን ኣይኮነን። ጸሎትና ኣብ እግዚኣብሔር፣ ምስ ጎይታ ዘለና ሕብረት ኣብ ገዛና ንግበሮ። እቲ ቃል ኣብ ልብና ዘቐመጦ እግዚኣብሔር ቃሉ ይባርኸልና። ነኽብረካ ኣለና ጎይታ፣ ስለ ምሕረትካ፣ ስለ ሳህልኻ፣ ስለ ቅድስናኻ። በተፍቅሮ ወድኻ ብኢየሱስ ክርስቶስ ስም። ኣሜን። ንጎይታ ክብሪ ንሃቦ እስኪ። ኢየሱስ ጎይታ እዩ። ጎይታ ይባረኽ። ኣብ ዘለናዮ ኮፍ ኢልና ንጎይታ ብምሃብ ከነምልኾ ኢና። ሸወዲነና ክብሪ ንኣምላኽ።